جمرو يوحنس. هو نجمر وي already كو already اوكي live. اوكي ዝኸበርኩም ኣጋይሽና ድመትና ኣባላት ኤርትራዊ ኣዳራሽ ዘተ መጀመርያ እንኳዕ ደሓን መጻእኩም ኣዚና ነመስግነኩም ዕድመኩም ኣኽቢርኩም ኣብ ሰዓትኩም ብምርካብኩም ነመስግነኩም ፈቃደኛታት ኮንኩም ሰነዳትና ሪኢኹም ኣንቢብኩም ርእቶታትኩም ዝሰደድኩም ርእቶታትኩም ክትህቡ ከዓኒ ኣብዚ ናይ ዘተ መዓልቲ ዝሰረኽብኩም ኣዚና ነመስግነኩም ናይ ሎሚ መዓልቲ ሞደሬተር ኮይኑ ወይ ኣላይ መድረክ ኮይኑ ዝኣልየና ኣብርሃም ተኪኤ እዩ ኣብርሃም ናባኻ اوكي يعني اللي دكتور سارة سلام زخوركم قدماتنا زخوركم اوالات زرد زيت الدراج زيته ادمينا اخبركم هذه خبر محلتي ناي عود نعطيك كاو وركشوب استراحكم دقيمه دكتور سارة زولته مش كان انا اقرب انقع بدحان مساكم كابز قصيلنا افت كوميونيكيشن كترم كلنا افتاتينا شمنا كون نسمع عرقنا تقامتنا نتي كوميونيكيشن دحاشه غبرس لزخيل حدا زي يتحساسك نجمارنا بمقصال ابزنا يلوم عنتي نوفمبر 2025 تتحيز له بروجرام بزعبا مسارتا الدرجة مسرح بعزو فريم ورك ويكا مقنناي أسارحان تقرنا لزته ويكا فوكس إريا وزته بدكتور سارة عواي أدوم بريتراوي الدرجة سلزة ألولنا دكتور سارة مدرخ يقدم بمقصارون دحري دكتور سارة مسؤولته حتى مرسن كل وانا خيلي توسعون لو واخد وانا خيلي تجزي نخاكل كعد بستعال مثلا بحث الزبالة حسابنا نقلت ألون كلنا عن الساعة فولون نخفون بذي عقاقامي أقدم خبري دالي بمقصار مدرح نزل دكتور سارة عواي. Thank you. ثانك يو ابراهام يوهانس شيرت قبل باوربوينت ثانك يو يعني لنا يوهانس ما أنا بإرتراوي أدرس تسي انتايو من يوم بخمي يجمروا بخمي يبز بتصيحوا نزبل احتار أبيلي كم مأتوي ناقايشنا عندما تاقايشنا عندنا خانتهم بيوتيوب يكون بفيسبوك سكاتاتو لنا زلوس إرتراوي أدرس تس منيو نزبل احتار أبيلي خقلت لكم إرتراوي أدرسته أب خلتشحن سران قلتن أسران سلستن كاب تموكرونا سنت إرتراويان فاست إرتريان بزح جزء كلها يأكل أبستف على engagement نسرح لنا بناي تعمدو بإنجيجمنت لا تبهله نسرح مسكال طرنافتاتون نسرح مو أمون قلنا سرحنا خلنا قالي أنت طرنافة بزي دحن وعلو بزي كم زكويننا بزي سرح بزحنا بزي مخنيات يخدا زي كاب تمكرتاتنا نتعزبتاتنا خا طرنافتات يكبو ኣብ ሓደ መጽና ኣለና ኢሎም ይውጁ ውድባት ሆኑ ዋላ ሲቪክ ኦርጋናይዜሽንስ ኣብ ሓደ መጽና ኣለና ይብሉ ድሕሪ ሓደ መጽና ኣለና ምባል ከዓ ቅኒ ኢሎም ከዓ ገሊኦም ሰለስተ ዝነበሩ ሓደ ወስኾም ኣርባዕተ ኮይኖም መሊሶም ፋሕ ይብሉ ከምዚ እንዳበልና ክንራባሕ ምጽንሕና ከዓ ክንዕዘብ ካብቲ ትዕዝብትታትና ሓደ እዩ ነይሩ ስለዚ ንሕና ተስፋ ኣይንቁረጽ ከምዚ
ስኒት ኤርትራውያን ስኒት ከነምፅእ ፋስት ኤርትራ ፋስት ኤርትራ ከዓኒ ኤፊሽንት ብዝኾነ መንገዲ ለውጥ ንኸምፁ እዩ ነይሩ ፃዕርና ስለዚ ተስፋ ከይቆረፅና እስከ ንቐፅል እስከ ንሕተት ኢልና ነይንእክቦም ነዞም ኣሕዋትናስ ዘይንእክቦም ብሓንሳብ ክንሰርሕ እንተዘይከኣልናሲ ብሓንሳብ ዘይንዝቲ ጉዳይ ሃገርናስ ብሓንሳብ ዘይንዝቲ እቲ ፀገማትናስ ብሓንሳብ ኮይንና ዘቲና ዘይነለልዮ ኢልና ነተን ዘለዋ ዝበልናየን ኣድራሽአን ክንርኽቦ ዝኸኣልና ጥርናፈታት ንኩለን ናይ ኩለን ዓዲምና ማለት እዩ ነተን ጥርናፈታት ንዛተ ንራኸብ እዚ ፀገምናሲ ካብዚ ዘለናዮ ወዲቕና ኢና ዘለና ህዝብና ከዓ ንዕቁና እዩ ዘሎ ተስፋውን ቆሪፁ ኣለባና ሕጂ ግን ተስኢናስ ሓመድና ንግፍ ኣቢልና ኮ መሊስና ስራሕና ጌርና ንህዝብና ካብዚ ዘለዎ ኣደራዕ ክነድሕኖ ንኽእል ኢና እንተዘይድሓናዮ እጃምና ከነበርክት ንኽእል ኢና ኢልና ፀዊዕና ማለት እዩ 13 ጥርናፈታት ፀዊዕና ኣድራሽአን ዝረኸብናዮ ኢሜይል ዝረኸብናዮ ብውልቂ ዝረኸብናዮም 13 ጥርናፈታት ፀዊዕና ካብዘን 13 ጥርናፈታት ጆን ናታ ካልአይቲ ዶ ክትከይድ ናታ ካልአይቲ ስክሪን ካብዘን 13 ጥርናፈታት 10 ጥርናፈታት ማለት ውድባት እንኮላይ ዘለወን 10 መፅን እዚ ደኣኒ ቅዱስ ሓሳብ እዩ ሰናይ ሓሳብ እዩ እዚ የፊደና እዩ ኢሎም ከዓ ፅቡቅ እምበኣር ብኸመይ ንኸይድ ኢልና ንህዘቲ መጀመርያ ብዛዕባ ጉዳይ ሃገርናስ ሓደ ርድኢት ዘለና ኣብ ዝብል ኣተሓሳስባ እስከ ብሓደ ድዩ ፀገምናሲ ፀላኢና ብሓደ ድመን ምዃኑ ፀላኢና ሓደ ርድኢት ድዩ ዘለና እቲ ንደልዮ ራእይ ኣብ ኤርትራ ዘለና ኸ ሓደ ድዩ ተመሳሳሊ ድዩ ሓንሳብ ክትሰርሕ ትኾንካስ እቲ ትሰርሖስ ርድኢትካ ሓደ ምእንቲ ክኸውንሲ ሓደ ክንከውን ኣለና ኢልና ተዘቲና ማለት እዩ ብሰናይ ብፅቡቅ ነገር ከዓ ብፅቡቅ መልክዕ ከዓ ተቐቢሎሞ ብድሕሪኡ ካብዘን 10 ዝመፃ ጥርናፈታት ልክዕ ከምቲ ልሙድ ማለት እዩ ኣብዚ ናይ ኤርትራውያን ጥርናፈታት ኣብዚ ናይ ደንበ ተቃውሞ ከምቲ ልሙድ ካብተን 10 እተን 4 እተን 3 መጀመርያ በብሓደ ክተርፋ ጀሚረን ስለዚ ነብሲ ወከፍ ጥርናፈ ከክልተ ሰባት ወኪልና 7 ጥርናፈታት ኮይና ኮኦርዲኔተር ንምረፅ ዘወሃህዱናስ መን እዮም ዘወሃህዱና ተባሂሉ እቶም ክልተ ጥርናፈታት ነዚ ሓሳብ እዚ ዘምፅኡ እንታይ እዩ ተራእዮም ነይሩ ንምንታይ እዮም ኣምፅኦምና ንሶም በቲ ዝሓሰብዎ መንገዲ ንግዚኡ ኮኦርዲኔት ይገብሩና ተባሂሉ ድሓር ማለት ኣኼባታትና ጀሚርና ኣኼባታትና ልዕሊ 120 ዝኾኑ ኣኼባታት ኣካይድና ማለት እዩ እዚ ኣኼባታት ንካይዶ ብጀካ ኣብዘን ዝሓለፋ 6 ወርሒ እቲ ቅድሚኡ ሰንበት ኢና ንእከብ ሰንበት ን2 ክሳዕ 3 ሰዓት ተኣኪብና ሰነዳት ኣዳሊና ስራሓትና ብድሕሪኡ ገምጊምና ማለት እዩ ከመይ ኬድና ፅቡቅ ዶ ሰሪሕና ዓጊብና ዶ ተዘምፃና ሓሳብሲ ዓጊብና ዶ ኢልና ገምጋም ጌርና ኦብጀክቲቭ ገምጋም ማለት እዩ ጌርና እንደገና ከዓ ሳብጀክቲቭ ገምጋም ከዓ ጌርና ኣሃዛውን ዓይነታውን ማለት እዩ ገምጋማት ጌርና ገምጋማትና በቲ ገምጋማትና መሰረት ከዓኒ ረታ ኩልኩም ማይክሮፎን ሚት ግበሮ በጃኹም ካልእ ኣወሃሃዲት ሓዳስ ኣወሃሃዲት ኮሚቴ መስሪትና ማለት እዩ ካብ ኮኦርዲኔተርስ ናብ ካልእ ናብ ሓዳስ ኣወሃሃዲት ኮሚቴ መፂና
حجي إتي كندي زرخبنا بقر نما أزنو أخيبا ناسي إتي أتحسس مانا أسرار حناسي إسكنا ما أزنو إلنا مقان فريم ورك نكبرلو بخبي إنا نجمر إلنا حبرا ورديت إسكا أسمنا وصارلو إلنا ديبيت نا إرترا ديبيت كلاب نبلو إلنا حاسبنا خا تديبيت سي نبعلو تديبيت نديالو كنس فللي كلهم ديبيت ندحريلنا يو حدث عرخ وصيف تتصرار حساب حيث كان خاص حدث عرخ وصيف نحنا كنا ندلقن كنزتينا ندلي زتينا أب حدا رديت كنبصحينا ندلي إلنا بقتا ديبيت بالنت رفايلنا ديالوج مريزنا مالش داتي تواي إريتريان هاوس أوف ديالوج زبل سمحبنا سلزي حبرا ورديتاتنا أب هزباوي الأولويات أبو أو حرنت لعلنا حقي بزحنت تندقاتن أب حجرنا أب زوغانان رتعوي من قرح سلطان تكلاو حرنت فرداوي سرعاتن تكلاو حرنت فرداوي سرعات حدا رديتنا إلنا نزيقهم زتينا أب حدا رديت بتحنا بقت على خاني حد مقصر checks and balances كلونا خمسلو أب هاجرنا checks and balances كلونا خمسلو رأس محدرة بأورا جاديو بوردا ديو رأس محدرة كهلو خمسلو بزحنة بوليتيكاوي سلفتات كلونا خمسلو كاب بزحنة حسابات تفعلالي حسابات متيو تبلوص حساب زمتص كابناي ብዙሓት ስለ ዝኾነ ብዙሕነት ፖለቲካዊ ሰልፍታት መሰል ናይ ፖለቲካዊ ሰልፍታት ክህሉ ቁጠባዊ ሓርነት ክህሉ ማክሮ ኢኮኖሚያዊ ርግኣትን ዕብየትን ዘተኮረ ክኸውን ምምዕባል ፀጋ ሰብ ካብኡ ዝመፅእ ኩሉ ዕብየት ካብ እቲ ዘለካ ፀጋ ሰብኣዊ ፀጋ እንድሕር ተጠቒምካ ካብኡ ስለ ዝመፅእ እቲ ምዕባለ ምምዕባል ፀጋ ሰብ استراتيجي خنا خانتا ميزانو زحلوه كوم زسرتو محبره قطباو لمعت كهلونا مالتي قبل دينا اورجاتنا خنكون بوردادينا ولا اب فيلج ولا تازنا اساتون بعلهم كنا محدر بخمس كنكيد انت دايلهم بخمو كخدو زي حجي زي تمسرتاو ناي ديمقراطي تراينا ناي هاجرنا مسرت أبزي تسامعنا بحرز مستسامعنا لا مبار انتي نبزخ نبزح انتي يدلينا نبزبل نايت قدامنا سرعنا يوم أرستي انتايو هلو كنتات هاجر ناس نقالس على ناس لم تاينا نقالس على ناس لم تاينا بزدلنا يوزلنا إلنا هلو كنتات إرترا هلو بعينة دولو بقى حاس دولو كبق إلى تات استسرحي سند زي حبرتات أكيدنا خا صريحنا مسجاجر فتحي خير أنتي كخوني مسجاجر فتحي أب زخون أنا جر لوت إيمتى خطب الكلخة تلوت زمزي أتحد لوت يزجورو أي كتعريو سلزلكا ترانزيشنال جاستيس وي مسجاجر فتحي لو هزبس فتحي خركب خلالو بدول فتحي خركب خلالو زبدل أخ حسالو بزبل كأ مسجاجر فتحي سند دالنا هنصت حجر منقستي هنصت حجر دالنا نابزق أخن بسلسي بينا يرود ما فينا نخيد لنا رود ما بون أدالنا سلزي سلمتاينا نبزيهم أرستاتزيهم ما تفكرنا نزبل أب علم بزحت حجرات منقص خلوط ناب ديمقراطية نخمطو بزحت كابتن زتقالسا حجرات تسعن كلتن كميتي بحرف أبزي ساوثرن هيمسفيرن زركبا تسعن كلتن كميتي كاب حدا ديكتاتور ناب حدا ديكتاتور شبين زخدامبر أي وطن شو 8% تقرأين
8% ጥራይም ኩሉ ግዜ ዝዕወቱ ስለዚ ንሕናስ ካብዞም 8 ሚእታዊት ክንከውንሲ እንታይ ክንገብር ኣለና ክንፅዕረ እንታይ ክንሰርሕ ኣለና እንታይ እዩ ዘድልየና ከመይ ጌርና ኢና እቲ ቅርፅናን ህዝብናን ነመሓይሾ ካብ ዝብል እዩ እቲ ካልእ ከዓ እንድሕር ከምዚ ኮይኑ እሞ እዚ ቢዝነስ ኣዝ ዩዥዋል ጥራይ ይለወጥ ጥራይ ስርዓት ይኸይድ ዝበሃል ከዓ ድሓር ንዕኡ ብዝመስል ምትካእ ከዓ እዚ ከዓ ደው ከብለልና ይኽእል እዩ ዝብል እምነት ነይርና ነዚ ከምዚታት ነገራት ከዓ ሚቲጌት ክንገብሮ ኣለና እቲ ሪስክ ሓደጋታት ክመፀና ዝኽእል ክንድህስሶ ኣለና ኣበይ ክንጋጋ ንኽእል ኣበይ ፀገም ክመፀና ይኽእል ጎረባብትና ንርኢ ኣለና ኣብ ኣፍሪቃ ንርኢ ኣለና ኣብ ካልኦት ሃገራት እውን ንርኢ ኣለና ኣብ የመን ንርኢ ኣለና ኣብ ዝተፈላለዩ ቦታታት ናይ ዓለም ንርኢ ኣለና ናብ ዲሞክራሲ ተባሂሉ ካብ ሓደ ዲክቴተር ናብ ሓደ ዲክቴተር ከጉዕዙ ንሕና ከዓ እቲ ክመፀና ዝኽእል እንታይ ምዃኑ ርኢና ከነወግዶ ንዝብል እዩ ብድሕሪኡ ከዓ እዚ ሰነዳት እዚ ሰብኣዊ ዓቕምታትና ከብ ከብለልና ይኽእል እዩ መቸም ከምቲ ኩልኩም ትፈልጥዎ እቲ ትርጉም ናይ ፖለቲካ ወይ ሓያላት ፖለቲከኛታት ሃልዮምና ደው ኢሎም ዝማጎቱልና በዚሖምና ገለ ኣይኮኑ ግን እዞም ደቅና ግን ትምህርቲ ይጎድሎም ኣሎ እዞም ደቅና ናይ ፖለቲካ ፍልጠት ይጎድሎ ህዝብናስ ናይ ፖለቲካ ፍልጠት እውን ይጎድሎ ኣሎ ስለዚ ንዕኡ እውን እቲ ድሌቱስ ኣይና እቲ ዝበለፀ በይና ቢልኡ ክረኽቦ ዝኽእል ንዝብል ኢና ሓሲብና ነዘን ሰነዳት ኣዳሊና እዩ ነዘን ሰነዳት ከነዳልወን ከለና ንምንታይ እዩ እዚ ሰነድ ኮይኑስ ንህዝቢ ኤርትራ ካብ ሓደ ናብ ሓደ የሰጋግሮ እዩ ንዝብል ዘይኮነሲ እዚ ሰነድ እዚ ከም መበገስን መወከስን ኮይኑ ለውጢ ምስ መፀ ኤርትራስ ከም መበገስን መወከስን ኮይኑ ከገልግል ይኽእል እዩ እዚ ሒዝናዮ ሰሪሕናዮ ዘለና ዝብል እምነት ኣለና ሃገራዊ ባይቶ ጌርካ ነዚ ሰነዳት እዚ ዝመሓይሽ ኣመሓይሽካ የዕሪኻስ ንህዝቢስ ከገልግል እዩ ዝብል እምነት ኣለና ስለዚ መስርሕ ምምሕያሽን ምዕባልን ከድና ማለት እዩ ሰነዳት ምስ ኣዳልናዮም ሓደ ካብቲ መስርሕ ከምቲ ኣቐዲመ ዝበልኩም 6-7 ጥርናፈታት ተሪፍና ነርና ካብዘን 7 ጥርናፈታት እቶም ወኪላትን ምሳና እኳ ኮይኖም ነቲ ሰነዳት እንተዳለዎ እተን ጥርናፈታት ከዓ ከም ጥርናፈ መልክዕነት ተሰሪሑ ዘሎ ክሪኦኦ ኣለውን ብዝብል ናብ ጥርናፈታት ኣውሪድናዮ ከምዚ ሕጂ ንዓኹም ዓዲምናኩም ዘለና ከዓ ንዕኦምን ዓዲምና ኣዘራሪብናዮም ዝርእቶኦም በዚ ክመሓይሽ ኣለዎ እዚ ክዕር ኣለዎ እዚ ፅቡቅ ኣሎ ንክብሉና ከዓ ባይታ ፈጢርና ኣሎ ነዚ ክንብል ከለና ካብቲ መጀመርያ ውሽጣዊ ዓቕምታትና ጌርና ዝሰራሕናዮ ናብ ጥርናፈታት ኣቕሪብናዮ ድሓር ብድሕሪኡ ከዓ ምስ ካልኦት ሰብርኪ ማለት እዩ ኤሊትስ ማለት እዩ ካልኦት ሰብርኪ ኮይንና ከዓ እስከ ንርኣዮ ከማና ከምዚታት ዝሰርሑ ዘለዉ ብውልቆም ኮይኖም ዝሰርሑ ዘለዉ ይህሉ ክኾኑ እዮም ተጠኒፎም ዝሰርሑ ዘለዉ ክህሉ ክኾኑ እዮም ኢልና ከዓ ንሰብርኪ ከዓ ዓዲምና ዓመይ ከምዚ እዋን ማለት እዩ ኖቨምበር ዲሰምበር 1-5 ከምዚ ሎሚ ሕጂ ጌርናዮ ዘለና ሰባት ፀዊዕና ናብ ህዝቢ እውን ብዩቲዩብ ዘርጊሕና ነዚ ሰነዳት በየን መሓይሽ በየን ምዕብል እንታይ ማለት እዩ ከዚ ሰነዳት እንታይ እዩ እቲ ጥቕሙ ዝብል ዲስካስ ጌርና እጂ ኣብ ቀዳማይ ዙር ምኩራት ኣብ ፖለቲካዊ ጥርናፈታት ዘለዉ ኮይኖም ምኩራት ዕድመ ዝፀገቡ ምሁራት ዓዲምና ማለት እዩ እቲ ዝተዋህቡና ርእቶታት ዓም ዝተዋህቡና ርእቶታት ብድሕሪኡ ተኣኪብና ዲስካስ ጌርናዮም እቶም ንቕበሎም ተቐቢልና ኢንኮርፖሬት ጌርና ነቲ ሰነድ ፖሊሽ ጌርና
መፂና ማለት እዩ ሕጂ ሎም ከዓኒ ካልኣይ ዙር ከዓ እዚ ካልኣይ ዙር ዓዲምናኩም ዘለና ከዓ ኣብ መብዛሕትኩም መላግቦ ወለዶ ዝኮንኩም ኣብ ንእስ ወለዶ ዓብ ፅልዋ ዘለኩም ተዛሪብኩም ከተስምዑ ገኒሕኩም ከተስምዑ ንሕዋትኩም ትኽእሉ ነቶም ካባና ዝንእሱ ካባኹም ዝንእሱ ኢልና ንመላግቦ ወለዶ ኢልና ንፅዋዕኩም ኢና ዓዲምና ዘለና ነዚ ሓቲትናኩም ፈፂምኩም ርእስኩም ከይሓኸኩም ዕሚም ከይበልኩም ብሰናይ መንፈስ ተቐቢልኩምና ብጣዕሚ ነመስግን ብጣዕሚ ኢና ነመስግነኩም ስለዚ ብዛዕባ ኤርትራዊ ኣዳራሽ ዘተ ዘለኩም ሕቶ ከተሓቱኒ ትኽእሉ ኢኹም ፀኒልኩም ሰማዕኩምኒ ብጣዕሚ የመስግን እኒአልኒ ኣብዚኣ ከለኹ ከዓ ነቶም ኣባላት ናይ ኣዳራሽ ዘተ ዝነበርኩም ዘለኹምን ብጣዕሚ እየ ዘመስግነኩም ሰንበት ሰንበት ከይሰልሸወኩም ከይረብረብኩም ብንቕሓት ንክልተ ንሰለስተ ሰዓት ዲስካስ ገበርኩም ከዓ ኣብዚኣ ከለኹ ብስም ኩሉ ዋላ ጋይሽ ኮይነ ከመስግነኩም ይፈቱ ይቐኒለይ ኦኬ ቴንክ ዩ ዶክተር ሳራ ክቡራት ኣጋይሽናን ከምኡውን ኣባላት ኤርትራዊ ኣዳራሽ ዘተ ዶክተር ሳራ ከም ነእተዊ ዝገለፀቶ ኣብዚ ሕቶ መልሲ እንተልዩ ንገዛ ዕድል ክህብ እየ እንተዘይኮነ ግን ናቲ ዝቐፅል ክንከይድ ማለት ዕድል ንገዛኸ ካብዚ ክግለፅ ዝድለይ ነገር ተልዩ እስማኤል ሓፋቢል ኣሎ ኦኬ ኣይርአን ስለዘለኻነ ኦኬ ሓው እስማኤል ሓው እስማኤል ቴንክ ዩ ሕጂ ሪአ ኣሎ أنا حصار دكتور مجمع غالينا على حال شيء لأن خط الصنع خوسي حتى نقدر على كل جدي أتمنى على شيء تعامل أنا قدر يعني في دايرية لهم في state formation nation building and state building جراكم مسيرني presentation ناي دكتور سارة إلى نقول ولا state building في ذكر رزنا برتوقع سيد العالم منفسنا to state formation يويكا regaining our state يعني back يعني نسينير مثلاً ስለዚህ እቲ ንስኻኒ ትርጉሙኻኒ ኦውነርሺፕ ናይቲ ኔሽን ወይ ከዓ ህዝቢ ኤርትራ ኣብቲ መሬቱኒ ጂኦግራፊያዊ መሬት ናይቲ ሃገር ኣብኣ ኦውነርሺፕ ተቐባልነት ክረክብ ብሕጊኒ ብሕጊ ምርግጋፅ ማለት እዩ 1993 ሬፈረንደም ነዚ ኣረጋጊፅዎ እያ ሕጂ በጋ እታ ስቴት ፎርም እያ ስቴት ቢልዲንግ ክንብል እንታይ ማለት እዩ ዋላ ዘይኮነ ስለዚ ስቴት ቢልዲንግ ኔሽን ቢልዲንግ sometimes የካትዕ ወይ የተሓዋወስ ስለዝኾነ ሕጂ ጎዲሉ ዘሎ 1993 እቲ ዋንነት ናይ መሬትን ሃዋሁን ኩሉ ብትሕቲ መሬት ልዕሊ መሬት ኩሉ within the frontiers ናይ ኤርትራ እታ ስቴት ቆይማ يعني it is formed ዝጎደለ እንታይ እዩ ነቲ ዋንነት ናብ ኔሽን ቢልዲንግ ክእቱ ዝኽእል ዝነበረ ወኪል ናይ ህዝቢ ንሱ ተሳኢኑ ዘሎ ሕጂ ወይ ከዓ ንሱ እዩ ጎዲሉ ዘሎ ምስለና ኣነ يعني ስለዚ ኣብዚኣ ንክልቲኡ ቢልዲንግ ክንብሎ شوية كاتعدو هو نايفيدين حتى دي بحصر زبالة دكتور سارة thank you اوكي ثانك يو حاوس معي توسع على سبتلي حاجه خدت برمو هاونا دكتور ساره كلاي سبتلي ثلاثه سبت نكمل كمل لحدي لنا حاوس معي مس دكتور ساره الربي اوكي عبد الكريم كلاي أنا دكتور ساره زوروتو ويتعسي تلين ثلاثه سبت اروح اليوم حتى تلي اوكي ثانك يو حتى لحدي دكتور ساره معي حاوس معي ثانك يو يا أنيرنا إسماعيل
ኔሽን ቢልዲንግ ስቴት ቢልዲንግ ዝበሃል ዘርእስቱ ሰነዳት ኣዳሊና ኣለና እንደኢለ እዚ ሰነዳት እዚ ኣብ ሰዓቱ ዲስካስ ክንገብሮ ኢና እዚ ትብሎ ዘለካ ክንካትዓሉ ኢና ክንዛረበሉ ኢና ክንዝትየሉ ኢና ኣብዚ መፅእ ዘሎ ኔሽን ቢልዲንግ ዝብል መፅእ ዘሎ ሰንበት ክንዝትየሉ ኢና ብድሕሪኡ ከዓ ስቴት ቢልዲንግ ዝብል እውን ከም ኣርእስቲ ክንካትዓሉ ኢና እዚ ናይ ሎሚ ሎማዓንቲ ናይ መጀመርያ እዩ ሓደ ካብ 4-5 ኣኼባታትና እዩ ክኸውን ወይ ዘተና እዩ ክኸውን ኣብዚ መፅእ ዘሎ ዘተ ኔሽን ቢልዲንግ ከም ዝበልክዎ ክኸውን ከሎ ድሓር ብድሕሪኡ መሰጋገሪ ፍትሒ ክህሉ እዩ ድሓር ብድሕሪኡ ስቴት ቢልዲንግ ክህሉ እዩ ድሓር ብድሕሪኡ ከዓ መርሃ ጎደናና ሮድማፕና ዲስካስ ክንገብር ኢና ስለዚ ኣብኡ ክንምልሶ ንኽእል ኢና ሽዑኡ እንታይ ማለት እዩ ንምንታይ ኢና ስቴት ቢልዲንግ ኢልና ንዛረብ ዘለና ንምንታይ ኢና ኔሽን ቢልዲንግ ኢልና ኣብዚ እዋን እዚ ንዛረብ ዘለና ኢልና ክንዛረበሉ ንኽእል ኢና Thank you. Okay, thanks, Dr. Sarah. صمت حجي حاوس ما إذا حدث حتى نقول صام حتى هنا أو بيزنا نحلف maybe تمدد في ساعة حزوة بس قطع عن حتى thank you. حتى اللي يحجون عبد الكريم هم يترسى تزيكون أبتقى ساري زي اللحم كيد حتى اللي لازم نتويو هذا ده كاونت تزيكون أبتقى ساري كيد حتى تزي اللي اوكي دكتور سارة حتى يلن نعتقد سارة كيد Thank you. I think we can move on to next topic now. Now to next more to our next topic now نحلف Sure. Yeah. حسن قال أرون دي Okay. Thank you, Dr. Sarah Abraham. دقيمنا كم إرتراوي أدرش زتي نعدماتنا بزل عليه خبري إنكو عدحان مساقم نبل جزيهم أو فيهم نابزي مالت زقورنا قرب قرابو ني كتريوان ناتكم حسب موساكا كتمع قلوان سلز مساهم مسقانانا زوزي كدمي نابتي زرباي متاو أنا أسفاو برهد بحال أبال نايزي إرتراوي أدراش زتاء كمتي أقدمها دكتور سارة قرصتو زي أدراش زتاء زي كابو ودبات بزموصو زقومي سلا زغني أنا كاب سلفي ديمقراسي حزب إرترا PDP مسيا مالتي اتحجي نقربو أرستي كنتات ممزان زبلي كله تي زقربنا مصنعتون أبزي بزقبرنا ودحساس مسرتي نحنا لوطي خنبل كلنا انتاي تزلوات نزبل نجار الدايقنا انت رازي فلتنا هنا ايت مسرتاوي هنا ايت زي مسرتاوي هنا ايت تنكي مسرتاوي تنكي هنا ايت صعبين نزيئهم انت رازي فلتنا اتخن لوطو اندلي ويكن بصحو اندلون
ኣብ ዕግርግር ክኣቱ ይኽእል እዩ ስለዚ እዚ ኩነታትካ ምፍላጥ ኩነታትካ ምምዛን ዝብልዎ ኣምር መሰረታዊ መበገሲ ናይ ማለት እዩ ኤርትራ ኣብ ሕማቅ ኩነታት ኣላ ክንደይ ናይ ሕማቅ ንዝብል ብዓይነትን ብኣሃዝን ክግለፅ እንተዳ ዘይብልና ኮይኑ ፀገም እዩ ኩሉ ነገር መዐቀንታት ኣለዎ ርሕቀት ብኪሎ ሜትር ይዕቀን ክብደት ብኪሎታት ይዕቀን ኩነታት ናይ ሕብረተሰብ እውን እንተኾነ ብከምኡ ነናቱ መዐቀንታት ኣለዎ ማለት እዩ ኣብ ፖለቲካ መዐቀንታት ኣለዎ ኣብ ቁጠባ መዐቀንታት ኣለዎ ኣብ ሰብኣዊ ናጽነታት መዐቀንታት ኣለዎ ስለዚ እዚ ናትና መጽናዕቲ ነዚታት ብደቂቕ ርኡ ኣህዛት እውን ዘቐመጠሉን ንኤርትራ እውን ንበይና ዘይኮነስ ምስ ዓለም ኣወዳዲሩ ዝጠመተሉ መጽናዕቲ እዩ ነዚ መጽናዕቲ እዚ ብሰፊሑ ሓው ሰንጋል ወልደ ተስፋይ ከቕርበልና እዩ ስለዚ ሰንጋል ንዓኻ يعني اللي أسفه أبعد مو أرسنا كنتات مع إريترا أنت يعلوي معناته بزعبا إريترا خلنا زارب تخيل الناس ما بقص خلونا له ما بقصين حزيو هاجراو كنتاتنا أنت يمثل قدم كاو نبقص الناس اللي جمرنا هنا نزيع استاجرنا زين من الباش نفسي كفرتكم قرب ሰንጋሌ ኣብ እዚ ኣዳራሽ ዘተ ካብቶም ሓሙሽተ ሓደ ከም ኮኦርዲኔተራት ኣብ ወሃሃት ኮይና ንሰርሕ ዘለና ሓደ ነቲ ዲስካሽን ከዓ ሞዴሬተር ኮይነ ዘገልግል ዘለኹ እየ ኣብቲ ኣዳራሽ ዘተ ንሎሚ ኣሳይመንት ተዋሂባትን ዘላ ካብተን ዘዳለናየን ነዛ ሲትዌሽን ኣናሊስት ትብል ናባኹም ሕፅር ኣቢለ ከቕርቦ ደልየ ስለዚ ሕቶታት እንተዝኣሎ ኮይኑ ክንምልሽ መታን ኣበጋግሳና ኩሉ ግዜ ከነፅንዕ ከለና እታ ኤሪትራዊ መዓዲ ዘተ መለለይና ክኸውን ንደልዮ ክሪቲካል ቲንኪን እዩ ቅድሚ ሕጂ ነይሩ ዶ ኣይነበረን ክሪቲካል ቲንኪን ዘይኮነ ንሕና እዚ ኣዳራሽ እዚኣ ግን ክሪቲካል ቲንኪን ኩሉ ንገብሮ ኣናላይዝ ክንገብር ኣለና ክንትንትን ክንክእል ኣለና መቃቂልካ ምርኣይ ማለት እዩ እቲ ካልኣይ ምግምጋም እዩ ኢቫሉዌት ክንገብሮ ክንክእል ኣለና ኩሉ ግዜ ኢቫሉዌት ክንገብር ክንክእል ክንደሊ ከለና ግን ክንጥቀመሎም ዘለና መለክዒታት ሓዋሰፋው ፅቡቅ ገሊፆ እንዲመእተው ገይሩና እንዲሁ ክልቲኡ ክንጥቀም ክንክእል ኣለና ብዝተካኣለ መጠን ክልቲኡ ክንጥቀም ክንክእል ኣለና ዓይነታውን ዓቐናውን ዓይነታዊ እቲ ኳሊቴቲቭ እዩ ዓቐናዊ ከዓ ኳንቲቴቲቭ እዚ ክልቲኡ ምስ ተማልአ ጥራሕ እዩ ነቲ ክሪቲካል ቲንኪን ዝብል ክሕግዘና ዝኽእል ምትንታንን ምግምጋምን ምስ ገበርካ ዝሕግዘካ እዚኦም ክልቲኦም እንታዮም ኣዳቂቕካ ፈላሊኻ ኩነታት ክትርኢ ምፍታንን ኣብ መወዳእታ ንዕኡ ከዓ ብዓይነታውን ዓቐናውን መለክዒታት ምስ ረኣኻዮም ብዝሓሸ መደምደምታ ብቁዕ መደምደምታ ምፍሉይ መደምደምታ ከብፅሓካ ይኽእል እዩ ኢልና ኢና ንሰርሕ እሞ ዝተበገሰ ምዃኑ ስለምንታይኩም ብዙሕ ኣብዚሕኩምዎ ደቃይቕ በዚሑ በታቲንኩምዎ ቆራሪፅኩምዎ ድሓር ንምእካቡ ትፍትንዎ ዝብል ርእይቶ ከይቀርብ ኣቐዲመ መልሲ ንክህብ ኢለ ካልኣይቲ ኣብ ኣዳራሽ ኤሪትራዊ ኣዳራሽ ዘተ ኩልና ብኮንሰንሰስ ዝተሰማማዕኑ ፖለቲካ እዩ ኣጀንዳና ፖለቲካ ማእከል ዝገበረ እዩ እቲ ዘተና ንዛተ ክትብል ከለካ ዝተፈላለየ ክኾን ስለ ዝኽእል ሕጂ ፖለቲካ ማለት እንታይ ማለት እዩ ንዝብል እዛ ፍሬምወርክ እዚኣ ኢና ንጥቀም
ፖለቲሳይዜሽን ፀርጥኩ መብዛሕትኡ ግዜ እቲ ስግረ ደባ ዓመፅ ገለ ንብሎ ምስ መንግስቲ ልዑል ኦኬ ፖለቲሳይዜሽን ፖለቲካ አጀንዳ ጌርካ እንተ ዳዕኒኻ መበገሲ ኢኻ እንታይ እዩ ከመይ ጌርካ ኢኻ ክትሕዞ ዘለካ ጉዳያት ካብ ዝዓበየ ናብ ዝነኣሰ ዋላ ካብ ዝነኣሰ ናብ ዝዓበየ እዛ ፍሬምወርክ እዚኣ እንታይ ተርእየና ካብ ዝዓበየ ካብ መንግስቲ ጀሚርካ ብሓር ናብ ፓብሊክ ስፌር ብሓር ናብ ፕራይቬት ትኸይድ እንተ ደኣ ኣለካ እቲ መቃል ናይ ተሓሳስባኻ እቲ ርድኢት ናይ ጥልዋኻ ከምኡ ዝሓስብ እንተ ደኣ ኮይኑ ፖለቲካ ዘይኮነስ አንጻር ፖለቲካ ኢኻ ትሰርሕ ዘለካ ፖለቲካ ማለት ካብ ፕራይቬት ስፌር ካብቲ ናይ ውልቃዊ ሂወት ናይ ደቂ ሰባት እዩ ዝጅመር ብሓር ናብቲ ፓብሊክ ስፌር ብሓር ብዛዕባ ጋቨርንመንት ብዛዕባ ስቴት ቢልዲንግ ኔሽን ቢልዲንግ ገለ እዞም ኩሎም እዚኦም ክንዛረቦም ክንደሊ ከለና መንግስቲ እንታይ ክገብር ኣለዎ ንዝብል እንተ ደኣ ኮይኑ ካብ ውልቀ ዜጋ ኢኻ ክትብገዝ ዘለካ ብዛዕባ ውልቃዊ ሓርነት ብዛዕባ ኩሎም እዚኣቶም እቶም ውልቃዊ ሓርነታትን ውልቃዊ መሰላትን ኣብ ግምት እቲኻ ኢኻ ክትብገዝ ዘለካ ዝብል መቃል ሒዝና ኢና ንብገስ ንኣብነት ክኾነና ብዛዕባ ናይ ውልቃዊ ሓርነት ንዛረብ እንተ ደኣ ኣለና ኤግዛምፕል ክኾነኩም ኢለ እንታይና ክንገብር ፈቲና እዚ ፍሪዶም ኢን ዘ ወርልድ ሪፖርት ናይ 225 ፍሪዶም ሃውስ ዝገበሮ መብዛሕትኡ እቲ ሰነድና ንዓኹም ሂብናኩም ዘለና ቁሩብ ዓመተ ምህረት ዘሕለፈ እዩ ሕጂ ግን ኩሉ ኣብዴይት ኢና ንገብሮ ዘለና እሞ ሼር ዝገብረልኩም ዘለኹ እቲ ኣብዴይቲን ፓርቲ እዩ ኣብ 2025 ሎም ዓመት ዝወፀ ፀብፃብ እንታይ እዩ ዘርእየካ ነዋዳድራ ፈቲና ኤሪትራ ሕጂ ኤሪትራ ክንደይ ረኺባ ንበይኑ እንተሪኢኻ ፖለቲካል ራይትስ ፖለቲካዊ ሓርነት ኣብ ኤርትራ ክንደይ ኣሎ ካብ 40 ጥራሕ ረኺባ እዞም መፅናዕቲ ዝገበሩ እዚኦም ዓበይቲ ናይ ቲንክ ታንክ እዮም እዚ ሲቪል ሊበርቲ ዝበሃል ከ ሲቪካዊ ሓርነት ከ ክንደይ ረኺባ ካብ 60 ክልተ 40 60 ዝተደመረ 100 ይኾኑ እሞ ሂማን ፍሪዶም ይበሃል ሰብኣዊ ሓርነት ኣብ ኤሪትራ ካብ 103 ጥራሕ እዩ ዘሎ እዩ ዝብለካ ዘሎ ብኡ ኢና ዓይነታውን ዓቀናውን ክኸውን ኣለዎ ንብል ዘለና ሕጂ እዚ ነቲ ዓቀናዊ ይሕብ ሳዕ ክንደይ ሰብኣዊ ሓርነት ኣብ ኤሪትራ የለን ንበይኑ ግን ዝኒ ካብ 100 እንተረኺባ ፅቡቅ ድሕማቅ ኢሉ ዝሓስብ ሰብ ኣሎ ኣይኣኽለና እንድዩ ዝብሉ ክህሉ ይኽእል እዩ ስለዚ ምስተን መዋዳድርትና ንብለን ኣበየናይ ደረጃ ምስ መን ኢና ዘለና መታን ክንርዳእ ኣምፂና እያ ኣቐሚጥያ ዘለኹ ሓንቲ ኣብ መወዳደርቲ ጌርና ኣቕሪብናያ ዘለና ኢስቶንያ ዳርጋ ምስ ኤሪትራ ናፅነታ ዝረኸበት ዓዲ እያ ካብዘን ናይ ኤክስ ሶቪየት ሕብረት ሃገር ዝነበረት እያ ስለዚ ሲ ኣብዚ ዝሓለፈ ኤክስ ሶቪየት ዝነበራ ሃገራት ውልቃዊ ሓርነት ዝበሃል ኣይተሓስብን ፖለቲካል ራይትስ ን ሲቪል ሊበርቲስ ኣይነበረን ስለዚ ምሳና ዝነበራ ሃገራት ኣበይ በፂሐን ኣለዋ ንሳ ክንደይ ረኺባ እንተዳ ኢልካ 96 ካብ 100 ኤርትራ ግን 3 ሳዕ ክንደይ ወዲቕና ብሸርና ከም ዘለና መለቅመት ትኾነና እዩ እዚ ኣፍሪቃ ኩለን እየን እንዳተባሃለ ዝግለፅ ኣሎ ኣፍሪቃ ኩለን እውን ኣይኮናን ንኣብነት ሞሪሸስ እንተዳ ወሲድና 86 ካብ 100 እያ ረኺባ ንሕና ምስተን ኣብ ዓለም ዘለዋ ሕማዓት ግን ምስአን ኢና ተሰሪዕና ዘለና በዓል መን እንተን ምሳና ቁሩብ ዝቅድማናን ምሳናን ኣለዋ ዝበሃላ ግን ሓርነት የብለንን ዝበሃላ ብፀልያ ሕብሪ ሂብያ ዘለኹ ሰብኣዊ ሓርነት ዘረጋገፀ ሃገራት እየን ኢስቶንያ ማውሪሸስ ካብ ኣፍሪቃ ኤሪትራ ኖርት ኮርያ እንትና ኖርት ኮርያ ማዕረና ኣብ ሰብኣዊ ሓርነታት ምክንያቱ ፖለቲካ ትዛረብ ተለካ ከውልቂ ተጀምር እንዲና ንብል ዘለና ስለዚ ምስ ኤሪትራ ናይ ኣፍሪቃ ሰሜን ኮርያ እንዳተባሃለ ትገለፀሉ ምክንያት እዚ እዩ ሓደ ካብቲ ጭብጢ ምስ ሶማል ከ ናንሓይሽ እንዳበለ ዝዛረብ ብዙሕ እዩ ሶማል ተሓይሽ ካባና ኣብ ሰብኣዊ ሓርነት እና 3 ክንረክብ ከለና ካብ 100 ንሳ 8 ረኺባ ኣብ ኢትዮጵያ ዘሎ ከጓዕብዕልና ዝፍትኑ ዘለው ኮንዲሽን ዘይብሎም ገለ ዘይብሎም እንዳበሉ ዝዛረቡ ንታቶም ከ ብዛዕባ ሰብኣዊ ሓርነት እንታይ ዝኣክል ስለ ዘለዎም እዩ እንተደኣይልና ሰብኣዊ ሓርነት ኣብ ኢትዮጵያ የለን ኢሎም እዮም እዚኣቶም እዞም ፍሪዶም ሃውስ ዘረጋግፆ ረኺቦሞ ዘለው ቁፅሪ ሰባና ዝሓሸ ዋላ እንተኾነ ብተዛማዲ 18 ረኺቦም ካብ 100 ንሶም እውን ኣብ ሰብኣዊ ሓርነት ዘይብሉ ሰብኣዊ ሓርነት ዝተረግፀሉ ሃገራት ንነብር ከም ዘለና እዩ ስለዚ እዚ ሓደ መለክዒና እዩ
ብታዓንተወይ ካልአኩም ዝፈተንኩ ፖለቲካ አጀንዳ እንተደኣ ጌርካ ብፕራይቬት ስፌር ጀምር ንዝብል ነቲ ኣምርቲ ተኸቲልና ኢና እዚ መፅናዕቲ ንቅልተይኒ ናብዛ ካልኣይ ክኸደኩም እየ እዚኦም ፍሬምወርክስ ስለናስ ኣብ ግምት ዘእተናዮ መቃን እዩ ነቲ መቃን እየ ቅድም ክገልፅ ዘለ ኢንተርናሽናል አይዲያ ዝበሃል ኣለው ኢንተርናሽናል እዚኣ ኢንስቲትዩት ኦፍ ዴሞክራሲ ኤሌክትራል ኣሲስታንስ እዚኣ ብዝተወሰነ 1617 ዝኾና ዴሞክራሲያውያን ሃገራት ዴሞክራሲ እንዘሎሲ ብለን ቲንክ ታንክ ፈጢረን መንግስታት እየን ቲንክ ታንክ ፈጢረን ሕጂ ናብ 37 ገለ በፂሐን ኣለዋ ስለዚ እቲ ዴሞክራሲ እና ንምክሓሉሲ እስከ ይፀናዕ እንደማዕበለ ክኸይድ ዝኽእል ኢኒሽን ኢሉን ዝተኸልኦ እዩ ለ30 ዓመት ዝገበረ እዩ እዚ በብእዋኑ መፅናዕቲ እንዳገበረ ዴሞክራሲ ብኸመይ ክህነፅ ይኽእል ኣብ ሓንቲ ሃገር ንዝብል 5 ይብል ነይሩ ሕጂ ኣብ ናይ 2004 መፅናዕቱ ሪፖርት ዝገበሮ ናብ 4 ይወሪድ ዘሎ ስለዚ ብዛዕባ ዴሞክራሲ ክንግምግም ኢና ኤርትራ ዴሞክራታዊት ሃገር ኣይኮነትን ክንብል ከለና እዚ መገምገም እዚ ሒዝና ኢና ዘለና ሎሚ ኣብ ዓለም ቅቡል ኮይኑ ተቐቢሎሞ ዘለዎ ሃገራት እዚ እዩ ስለዚ ኣብቲ ቲዮሪ ቅድም ክንረኣና ስለ ዘለና ኢለ እዞም 4 እዮም ከዓ ኣዕኑድ ናይ ዴሞክራሲ ተባሂሎም ሕጂ ዝግለፁ ዘለዉ 5 ነይሮም ሕጂ ኣብ 4 እዮም ወዲቖም ሓንቲ ካብኣቶም እታ ሂማን ራይትስ እያ እታ ዓንተወይ ንሪኣ ዝነበርና መበገሲትና ውልቃዊ ሓርነት እዩ ንብላ ዘለና ምስ ስርዓት ዴሞክራሲ ምህናፅ ትተኣሳሰር ምክንያቱ ሓንቲ ሃንዲ ጥራሕ እያ ግን ንምንታይ ንዴሞክራሲ ህንፀት ዴሞክራሲ ሕጂ እዘን ካልኦት ልዕለምት ህዝቢ እንተደኣ ዘየለ ሪፕሬዘንቴሽን እንተደኣ ዘየለ ፓርቲሲፔሽን እንተደኣ ዘየለ ዴሞክራሲያዊ ስርዓት ክትሃንፅ ኣይትኽእልን ኢኻ ኤርትራ ኣብዞም ኩሎም ኣብ 4 ኣዕኑድሲ እቲ ዓኑድ ኢላ ትተኽሎ ዘላ ከመይ ኣላ ህንፀት ዴሞክራሲ ናብኡ ተመሊስና ክንርኢና ግን እቲ ፍሬምወርክ ንጥቀመሉ እዚ እዩ እዞም ንእሽቱ ሰርክልስ ኣብ ዘለዋ ነርስ ወከፍ መሰል ክንብል ከለና እዞም ኩሎም ኣብ ዘለዉ ምፅሓፍ ዝኮድ እዮም ዝሓሸ ኣቀራርባ ክህሉ ኢልና ከምዚ ጌርና ቅሪብና ኣለና ዴሞክራሲ 4 ከም ናይ ሴድያ ግርየን ስለዚ ሓንቲ እን እንተደኣ ዘየላ ሓንቲ እንተደኣ ዘይሰሪሓ ሴድያ ከተገልግለካ ኣይትኽእልን እያ ከም ሴድያ ከተገልግል ኣይትኽእልን እያ ዴሞክራሲ ከዓ እዞም 4 መሓውራት እዚኦም እንተደኣ ዘየልዩ ሓደ ካብኣቶም ዋላ እንተዝጎድል የላ ከም ሴድያ ዴሞክራሲ ዝተማልአ ዴሞክራሲ የለን እንታይ ትሕዝ እታ ዘሩል ኦፍሎው ንብላ ንባዕላ 4 መለክዕታት ኣለዋ ክራይቴርያስ ኣለዋ እቲ መሰል ዝበሃል ከ እቲ ፓርቲሲፔሽን ዝበሃል ከ እንታይ ምስተማልአ እዩ ተሳትፎሎ ትብሎ እቲ ሪፕሬዘንቴሽን ትብሎ ከ ሪፕሬዘንቴሽን ወክልና መሸም ብሕብሪ ኢና ጌርናያ ከምዚ ብኣውራጃ ወይ ብሃይማኖት ብገለ ጥራሓ ትርድኣና ኣብ ዴሞክራሲ ግን ብከምኡ ይኮነትን ክልተ መለክዒታት ኣለዋ ንባዕሉ እቲ ሪፕሬዘንቴሽን ሓደ ፍሪ ፖለቲካል ፓርቲስ ምህላው ብህዝቢ ዝተመርፀ መንግስቲ ምህላው ሪፕሬዘንቴሽን እዩ ክሬዲብል ኤሌክሽን ምህላው ሎካል ዴሞክራሲ ተዓንተወይ ዶክተር ሳራ ትገልፃ ነይራ እዚታት እዩ ዝሕሽ እቲ ሪፕሬዘንቴሽን ዝብል እምበር ካብ እንዳቦኹም ክስቶ ክንድዚ ካብ እንዳቦኹም ክስቶ ክንድዚ ጌርና ስለ ንርድኣ ነቲ ኣምር ናይ ዴሞክራሲ ብዙሕ ግዜ የባላሽወልና እሞ ካብ ተበጊስና ምኳንና ክትርድኡና ኢና ኢና ዝመፅእ ነቲ መፅምዕትና ነቲ ፍሬምወርክ ዝገበርናዮ እዚ ትራንስፎርሜሽናል ኢንዴክስ እዚ በልስማን እዚ ንመን እዩ ዘፅንዑ እዚኣቶም እዚኦም ከዓ ቲንክ ታንክ እዮም ካልእ ቲንክ ታንክ እዮም ነዊሕ ዓመት ዘፅንዑ እዮም ክሬዲብል እዮም ብጣዕሚ ሕጂ ጉኑናት ኮይኖም ዘለው እዮም ናይ ኣብ ምምዕባል ዘለዋ ሃገራት ናብ ዴሞክራሲ ንምእታው ኣብ ትራንዚሽን ዘለዋ ሃገራት ዴሞክራሲ ዘረጋገፀ ሃገራት ብዛዕባና የፅንዑን እዮም እቶም ቀዳሞት አይዲኤ ዝበልኩኹም እዚኦም ብዛዕባ ዴሞክራሲ ዘለወን ሃገራት ኣፅኒዖምሲ ንዓለም ብምልእታ ግን ብመንፅር ዝሳቶም ዘቐመጥዎ መለክዕታት ንዴሞክራሲ ዘለወንን ንዘይብለንን የዋዳድርወን ነብእዋኑ ምምሕያሽ ኣልኤንዶ ዓይኖት ሰጉመን ኣይሰጎማን እዚኦም ግን እዞም ናይ ትራንስፎርሜሽን ቼንጅ ዝርክዑ ግን ነተን ኣብ ምምዕባል ዝርከባ 137 ሃገራት ጥራሕ እዮም ዘተኮሮ ገይሮም ዝገልፅዎ ስለዚ ብዛዕባ ንሕና ከዓኒ
ሶቨሬኒቲ ልዕላውነትና ይሃል አረጋጊጽና ይ ብድሕሪኡ ግን መንግስቲ ከተሃንፅ ክትክእል ኣለካ እቲ ድልዱል ዝኾነ ጥራት ትካላው መንግስቲ ትካላት ናይ መንግስቲ ክትሃንፅ ኣለካ ስለዚ ንዕኡ ምህናፅ ሃገር ንብሎ ዝነበርና ነዚ አንተወይ ሃው እስማዒል ሓትት ነይሩ ብመንፅር ዞም ትራንስፎርሜሽናል ቼንጅ ክትሪኦ ክትደለካ ኣለካ እንታይ ኢኻ ክትሃንፅ ዘለካ ንዝብል ኣብዚ እዚኣ ተርእየና ስለዚ እዚ መቃን እዚ ኢና ተጠቂምና እዛ መቃን እዚኣ ፖለቲካል ትራንስፎርሜሽን ጌርካ ዶ ኣይገበርካን ኢኮኖሚክ ትራንስፎርሜሽን ጌርካ ዶ ኣይገበርካን ምሕደራኻ ኸ ህዝባዊ ምሕደራኻ ከመይ ኣሎ ለውጢ መሰረታዊ ለውጢ ጌርካ ዶ ኣይገበርካን እያ ትልክዕ ስለዚ ንኤርትራ ዝምልከት ኣብ ዘለና እግረ መንገደይ ንሓለፍኮ ክኸይድ ፖለቲካዊ ለውጢ ኣብ ኤርትራ 34 ዓመት ኮይኑ ብናይዚኦም ተመራመርቲ ፖለቲካል ትራንስፎርሜሽን ፖለቲካዊ ዝላእ ኣብ ኤርትራ ተራእዩ ኣይተራእየን ካብቶም ኩለን ዝመስረትዎን ዝገምገምዎን ሃገራት ኤርትራ ካብ መበል 137 132 እያ ዘላ ድሕርቲ ዝረኸበቶ ነጥቢ ክፍልቲ ነጥቢ ክልቲ ካብ 10 እዩ ስለዚ ፖለቲካል ትራንስፎርሜሽን ኣብ ኤርትራ የለን ናብ ዝብል መደምደምታ የብፅሐና ንኩለና ዝረዳድ እዩ እቶም ኣሃዛት ግን እንታይ ኣብ ግምት እቲኻ ኢኻ ብዝለወትኩም እዚአን ኣብ ዘለዋ ኩለን እዘን 4-5 ይገልፃ ነንበይነን ጌርና ክንገልፀን ከንፍትና ቁጠባ ትራንስፎርሜሽን ከጌርካ ዶ ይገበርካ ቁጠባ ትራንስፎርሜሽን ገይረ ንኽትብል ከተማልኦም ዘለካ ረቋሒታት ኣለዉ ነዞም ረቋሒታት እዚኦም ኣብ ግምት ብምእታው ኣብ 10 ኤርትራ 1.21 እያ ረኺባ ብደረጃ ኸ 136 ካብ 137 እተን ኣብ ለውጢ ኣብ መስርሕ ናይ ለውጢ ኣለና ካብ ዝብላ ጥራ ንሓንቲ ዓዲ ጥርሓ ቀዲማ ዘላ እዩ ዘርእየና ዘሎ ምሕደራ ናይ ህዝቢ ኸ እንታይ እዮም ተለቋሒታት ኣብ ዘለዉ ንዕኦም ኣብ ግምት እቲ 1.4 ጥርሓ 0.4 እያ ረኺባ መበል ክንደይ ከላ 137 ካብ 137 ናይ መጨረሻ ጭራ ናይ ዓለም እያ ዘላ ስለዚ ኩነታትና ክንግምግም ከለና ብከምዚ ጌርና ንግምግሞ ኣበይ ኣለና ክንፈልጥ ንምንታይ ይሕግዘና እዚ ፅባሕ ንኮ ለውጢ ክትገብር ከለካ እንታይ እንተገብር ኣለካ እንዳፈለጥካ እንዳሰጎምካ መታን ክትከይድ እንዳልክዕካዮ መታን ክትከይድ ክብልካዕ ዘይክእል ውፅኢት ተኮር ዘይኮነ ምንቅስቃስ ኩሉ ግዜ ዜሮ ሳም ገይም ምንም ዘብፅሓካ ነገር የለን ኣብ ኮለሉን ክትህሉ ትኽእል ኢኻ ስለዚ ኩሎም ትሰርሐውን ዓመት ብዓመት እንዳልክዕካዮም ናብቲ ዝደለካዮ ሸቶ ትኸይድ ምህላውካን ዘይምህላውካን ዝሕግዘካ እዩ ስለዚ ነቲ መስርሕ ናይ ምስግጋር ንብሎ ዘለና እዚ እንተደኣ ሒዝና ከመይ ጌርና ካብ እታ ሮድማፕ ንሕጂ ነዚ እንዳረኣየት እያ ክትከይድ ዘለዋ ማለት እዩ ስለዚ እዚኣ መቃን እዚኣ ብጣዕሚ ኣገዳሲት እያ ተጠቂምና ከም ዘለና ንምሕባር እዩ ከምቲ ዓንተወይ ዝበልኩኹም መፅንዕትና ኩሉ ግዜ እዛ ኩነታት ናይ ኤርትራ ክንግምግም ከለና ዓይነታውን መጠናውን ኢና ጌርና ስለዚ ቀዳመይቲ ብዓይነታዊ ኳሊቴቲቭ ኣናሊሲስ ኢና ጌርና ካበይ ምፂኹም ወዚ ኳሊቴቲቭ ኣናሊሲስ እዛ ኣዳራሽ ዘተ ተዛፅያ እዚ ግሩፕ ዲስካሽን ጌራ ዝረኸበቶ መደምደምታ ኢና ናብ ዝነቕርበልኩም ዘለና ስለዚ ተዛቲና መደምደምታ በፂሕና ኣገባብ ኣሰራርሓና ዶክተር ሳራ ዓንተወይ ገሊፃቶ ነይራ ዝጓሓፍ ሓሳብ የለን ኢልና ኢና ንኣምን ኩሉ ሓሳብ ንኤርትራ ይጠቕማ ኢልና ኢና ንኣምን እንታይ ኢና ንገብር ግን ብዝተካእለ መጠን ናብ ኮንሰንሰስ ገፅና ክንከይድ ብባዕሪ ንፍፅም እንተተኻኢሉ ኮንሰንሰስ ተበፂሕና ናይ ሓባር ውሳኔ ጌርና ነቐምጣ ብኣጋጣሚ ሳዕ ሕጂ ኩሉ ብኮንሰንሰስ ኢና ወዲእና ኮንሰንሰስ ዘየጋጥም ኩነታት እንተዘጋጥመና ኸ መምርሒና እንታይ እዩ ዝብል እቦ እዚ መብዛሕትኦም ዝኣምንሉ እዚ እዩ ናይ ማጆሪቲ ኦፒንዮን እዚ እዩ ኢላ ሓንቲ ሰነድ ትቕረብ ሓንቲ ኦፕሽን ሓንቲ ኣልተርናቲቭ ትኸውን ውሕዳት ዝኣምንሉ ከዓኒ ዘቕረብዎ ሓሳብካ እዚ ኢላ ካልኣይቲ ኦፕሽን ኮይና ትኸይድ ስለዚ ፈራዲ ህዝቢ እምበር ንሕና ኣይኮንናን ስለዚ እንተተፈላለና ከዓ ፀጋ እምበር ሕፅረት ኣይኮነን ኢልና ኢና ንኣምን ናይ ሕማቅ ኣጋጣሚ ድዩ ፅቡቅ ኣጋጣሚ ፍርድም ኣኹም ይገድፎ ኩለን ዘን ኣዳሊናየን ዘለና ግን ነዊሕ ዘተ ኣካይድና ኣብ ሞት ሓበራዊ ኮንሰንሰስ እንዳገበርና ዘዳለና እዩ እዚ ዓይነታዊ ንብሎ ዘለና ገምጋማት ካበይ ኣምፂኹሞን ዝብል ሓደ ባዕልና እንደኢለኩም ነይረ ካልእ ግን ኣብ ካልእ ዝተፈላለዩ ቦታታት ኮንፈረንስ ወርክሾፕስ ዝተገብረ ደሊብሬሽንስ እውን ኣምፂና ኣብኡ ዘቲናሉ ኢና
ስለዚህ ናይ ውሽጥና ጥራሕ ዘይኮነ ኣብ ካህናት ዝተዘተየሉ መደምደምታት ዝበፅሕሉ ሓበሬታታት እውን እንደገና መሊስና ከሊስና ናብኡ ንቕበሎ ዘበለ ተቐቢልናዮ ስለዚ በዚና ኩነታትና ኤርትራ ክንግምግም ከለና ዓይነታዊ ንብሎ ነገራት ኣሎ በጣም ዓይነታዊ እየ ሕጂ ናብኦም ክኣቱ ስለዝኾንኩ ካበይ ምፅኹሞም ንዝብል ኣቀዲመ መልሲ ዝህብ ዘለኹ ኣብ ዓይነታዊ ገምጋም ክንከይድ ከለና እቲ ቀንዲ ፀገም እንታይ እዩ ዝብል እዩ ኮር ፕሮብለምና እንታይ እዩ ኣብ ኤርትራ ዘሎ ኮር ፕሮብለምና ስቴት ካፕቸር እዩ ዝብል ሓባራዊ መረዳእታ በፂሑ እወ ሃገረ መንግስቲ ዝተጨውያ እያ ዘላ ጨውዮም ኣለዉ ዝጨወይዋ ኣካላት ኣለዉ ሃገር ናይ ህዝቢ እያ ናይ ኩሉ እያ ኢልና ንኣምን ኮና ተጨውያ ከዓ እንተደኣ ኢልና ኢሎም ኮር ፕሮብለም ጨውያ ስለዚ ስልጣን ናይ ህዝቢ እዩ ናብ ዋንኡ ናብ ህዝቢ ኣይተመልሰን ዘይተመልሰ ከዓኒ ጨውያ ኣላ ሃገር ዝብል እዩ እንታይ እዩ መረጋገፂኹም ምክንያቱ ሕጂ ዓይነታውን ዓቅናውን ከዓ ክትገብሮ ስለ ዘለካ ዋላ ዓቅናውን ተዳእሲኢልና ናብዚ ሕጂ እዘን ክልቲአን ኣዋጃት ናይ መንግስቲ ኤርትራ ግን ኣዋጅ ቁጥሪ 23 ናይ 1992 ፕሮቪዥናል ጋቨርንመንት ኦፍ ኤርትራ ዝተኣወጀትላ ስለዚ ንሕና ኢና ክንቃለፅ ፀኒሕና ንሕና ኢና ልኡላውነት ናይ ኤርትራ ኣረጋጊፅና ንሕና ከዓኒ ክሳዕ ሪፈረንዱም ንሕና ኢና ስልጣን ሒዝና ነቲ ሪፈረንዱም ነካይዶ ትብል ኣዋጅ እዚኣ ስለዚ ቃልሲ ናይ ህዝቢ ህዝባዊ ቃልሲ ነይሩ እንዳበልና ናይ ውድብ ቃልሲ ከም ዝኸውን ተገይሩ እታ ውድብ እያ ንበይና ሒዛቶ ነይራ ብዙሓት ከም ርዱእ ገይሮም ወሲዶሞ ብዙሕ ኮምፕሌን ኣይገበርና ንኸውን ዘይምግባርና ግን ነዚ ሎሚ ዘለናዮ ነቲ ስቴት ካፕቸር ግን ምክንያት ክኸውን ከም ዝኽእል ግን ኣይንጠወጥልን ብሽረ ሪፈረንዱም ከዓኒ መሰጋገሪ እዋን ክምስረት ተባሂሉ ትራንዚሽናል ጋቨርንመንት ኦፍ ኤሪትራ ን4 ዓመት ዝብል ብኣዋጅ ብፕሮክላሜሽን 37/1993 ተኣዊጁ እዚ ኣብቲ እዛ ኣዋጅ ዝብሎ ኦል ኢንክሉሲቭ ክኸውን ህዝባዊ ግንባር 50 ጥራሕ ሸር ናታ ክህልዋ ህዝቢ ብኣውራጅኡ ምርጫ ኣካይዱ ናይ ባይቶ ናይ ኣውራጃታት ኣብ ሃገራዊ ባይቶ ከም ዝሳተፋ ናይ ካልኦት ናይ ፖለቲካዊ ሓይልታት ዝነበሩ ብውድብ ዘይኮነስ ብውልቀ ሰብ ደረጃ ከም ዝኣትዉ ፍሉጣትን ናይ ደቂ ኣንስትዮ ሕቶን እውን ኣብ ግምት እቲና ኢና ኢሎም ዝኣወጅዋ ኣዋጅ 37/1993 ነቲ ኩሉ ኣዳኺማ እቲ ቀንዲ ሓይሊ ቀንዲ ተዋሳኣይ ዝነበረ እንደገና በሎፍ ኢሉ ወፂኡ ነዚ ስቴት ካፕቸር ንምቁፅፃር ምክንያት ዝኾና ኣዋጃት እዚኣተን እየን ዝብል መረዳእታ ኢና ክሳብ ሕጂ ዘለና እሞ እንተደኣ ኮር ፕሮብለም ስቴት ካፕቸር ኮይኑ ትብሉ ትኮዝ እንታይ እዩ ናብዚ ዘብፅሓና ኸ እንታይ እዩ ዝብል ከዓኒ እቲ ሃገራዊ ቃልሲልና ዝሓዝናዮ ናሽናሊዝም ሃገራውነት እዩ ምክንያቱ ኣን ዴሞክራቲክ ናሽናሊዝም ኢና ተኸቲልና ሃገርሲ ልዕሊ ዜጋ ልዕሊ መሰልን ረብሓን ናይ ዜጋ ስለ ዝገበርናያ ከምዚ ወዲቕና ዝብል እዩ ዘሎ ስለዚ ኣብ ግዜ ሃገራውነት ሓጢኣት እዩ ኣይበልናን ግን ዴሞክራቲክ ናሽናሊዝም ኣየካየድና ኣን ዴሞክራቲክ ናሽናሊዝም ኢና ንኸይድ ነርና ብርዱእ ምክንያት ማርክሰለኒናዊ ንባዕሉ ምልኪ ሸቃሎ እዩ ዝብል ስለዚ ንዴሞክራሲ ኣይዕድምን እዩ ስለዚ ኣውቶሪታርያን ዩቲሊቲ እዩ ንባዕሉ ኮይኑ ዝብል መረዳእታ እዩ ዘለና እቲ ካልኣይ ከዓኒ ፓሮኪያል ፖለቲካል ካልቸር እዩ ዘለና ብዛዕባ ዘመናዊ ፖለቲካሲ ኣፍልጦና ድሩት ብምዃኑ ናብ ከምዚ ወዲቕና ዋላ እቶም ምሁራትና ዝበሃሉ ከማንሲ ኣካይዳና ብእዋኑ ክእረም ኣለዎ ዝብል ዝጭ ብዙሕ ኣይነበረን ሳልሳይ ፍራግመንቴሽን ን ፖላራይዜሽን ናይቲ ሶሳይቲ ወይ ናይቶም ፖለቲካል ፓርቲስ እዚ ከዓኒ ንባዕሉ ስቴት ካፕቸር ዓብዪ ፈርታይል ግራውንድ እዩ ኮይኑዎ ምክንያቱ ሓይልና ክንቃወሞ ሓይልና ሓደ ድምፂ ኮይንና ክንዓልዮ ኣይከኣልናን ዝብል መረዳእታና እዩ እሞ እንተደኣ እቲ ኮር ፕሮብለም ስቴት ካፕቸር ሩት ፕሮብለም እዚኦም ክልቲኦም እዚኦም ዝበልናዮም እቲ ሰለስተ ዝበልናዮም እንተደኣ ኮይኖም ሳዕብየን ኸ እንታይ እዩ ንዝብል ሳዕብየን ከዓኒ ናይቲ ሳዕብየን ደረጃታት ኣለዎ እንዲ ንላዕሊ እንዳኸደ ይኸይድ እዚኦም ክልቲኦም ኣውትፑት እዮም ከምዚ ዘለናዮ ኩነታት ከዓ ኣውዲቖምና
قداميتي ميليتارايز زخونة ستيتنا فتيرنا أما ودأتا glorification of military value أب كندي بزعبها civilian life أتي سيفيكاو هيوت أب كندي معبو خبر نريو نفسي برتاو عالسنا زمت أنا يو نتعاوتها طرحنا glorify نقبر حجي كل جزي قوم إنا زلنا أتي سرعتكم إيز ختل زلو زيوتي حد خابتي زعابية أجم military state انت دا أجيركا أمود أتا وتهدرنت انت دا أنجيس كاسي بزعبا سو أو مثل عم تصحح خيدي خيل نتنبلو زنبرنا state capture باش دلدل بايتا فتير له حيثوس militarize زخونة state فتير فوكاس كله أب زبزح جنزب زبزح حساسوا نب military نيرو سلاز دومينانس أب government ناي هزواكم أب منجست إريترا military dominant تبت حفتات ما بس حلفت كون كاخت مدب لارجع ما بس حتى يجزي تقدر عليك تكون كتكلم لك تقدر على أي جبؤون يكون كنزول زلكو مهيركا نفسي بيك لويتكا زملط عدلت عماليها بقع بطء مع سندا ما يمكنن كم نبرت كايو نحسي زيادة زملكت كابتون كالوت ندابلكا زي جبؤ حلفاتات ناي سلطانن ناي بوتانن حبكاجم نتي ميليتارايز زكون ستيت طرحيقا كتمعبل إلنا أب فورين بوليشناتنا والأجريسيفنا نكون معناته كله شجرات هيدا طرحيق كم زفتح غيرنا إنا نآمن سلزي ناتنا انتهينا نزلنا صاحبيا نايزي ستيت كابتشر أموت ميليتارايز زكون ستيت كتيرنا سلزي نافت نكيد انت الأخوينا بفرق موضع أتي خال أيتي صاحبيا ناي إذي زرعنا كليبتوكراتيك سيستم اوف غفرنانس هنا انت مالتي زي تكالاو زخونه كورابشن زقايد سرعت هنا مسريتنا زلنا ኢኒሽናላይዝ ዝኾነ ኮራፕሽን እዩ ስለዚ እቶም መራሕቲ አንቼክድ ፓወር እዩ ዘለዎ ማንም ዝቆፃፀሮም የለን ናይ ሰራዊት ኣዘዝቲ ማንም ንክንደይ ዓመታት ኦዲት ከማን ኣይተገብሩን ሚኒስተራት ኦዲት ግበሩ እዮም ንሳቶም ካቶም ሚኒስተራት ወሰንቲ መራሕቲ እዮም ክትብሎም ኣይትኽእልን ህግደ አንቼክድ ፓወር እዩ ዘለዎ ማንም ቼክ ዝዛረባ የለን ማዕከላዊ ቤት ፅሕፈት ናይ ህግደ ንሱ ሓውራት ናቱ ብምልኦም አንቼክድ ፓወር ዓብዩ ከዓ እቲ ፕሬሲደንት ማንም ዝዛረቦ የብሉ ሕጅሞ ኣብ ሰዓት እዚ ኮሚሽን ዘይብላ ፓርላማ ዘይብላ ካቢነ ሚኒስተራት እኩሉ ዘጥፍኦ ዘሎ ኮ አንቼክድ ፓወር ንምግባር እዩ ስለዚ ዲክታተር ዘይኮነስ ቶታሊታሪያን እዩ እዚ ክሊፕቶክራቲክ ሲስተም ኦፍ ጋቨርናንስ ኢንሽናላይዝ ኮራፕሽን ንምንታይ ዝጠቕመካ እንተ ዳሪኹሞ እቲ ኣብ ህዝቢ ዓዲ እኮ ትንቀሳቐስ ብናይ ህዝቢ ቀረፅ እያ እቲ ቀረፅ ብምሉኡ ናብ መንግስቲ ይኣቱ ስለዚ እቲ መንግስቲ ፐርሰናል ገይን ናቱ ነቲ መናውሒ ስልጣኑ ነቲ ኩሉ ሃብቲ ዝተኣከበ ካብ ህዝቢ ብቀረፅን ግብርን ዝተኣከበ ነሲፎን ገይሩ ንፓብሊክ ኣሰት ኣን ፋንድስ ንገዛእሱ ይጥቀመሉ ብኡ ኢንሽናላይዝ ኮራፕሽን ኣሎ ዝበሃል ስለዚ እተን ሚኒስትሪታት ኣለዋ ዝበሃላ ነዚ ዘገልግላ ጥርሐን ኣብ ሞድ እንታይ ነቲ ኢንሽናላይዝ ኮራፕሽን ዘጣጥሓ ጥራሕ እምበር ነቲ ካብ ህዝቢ ዝመፅእ ንህዝቢ ተመሊሱ ክምለስ ኣለዎ ኣገልግሎት ንህዝቢ ሂብና ህዝቢ ገንዘቡ እዩ ረብሓ ከዓ ክረክብ ኣለዎ ዘይኮነሲ እታ ነቲ ጠውዮ ሃገር ሒዙ ዘሎ ንኡ ዝሕግዛ ኢንሽናላይዝ ዝኾነ ትራንስፓረንስን ኣካውንታቢሊቲን የለን ብርድእ ኩነታት ኢንተርናሽናል ኔትወርክ ይዝርጋሕ እዚ ከምዚ ዓይነት ዲሞክራቲክ ሲስተም ኦፍ ጋቨርናንስ ኩሉ ግዜ ኣብ ዓለም ኔትወርክ ዘርጊሑ ላውንድሪ ይጥቀም ንብረቱ ከዓኒ ዝሃብኣሉ ስራሕቲ የካይድ እንተኽኢሉ ከዓኒ ስግረዶብ ዝኾነ ምፍርራሕ ዓፈናን ካካይደሉ ዝፍትን ዓቀብ ስለዚ እዞም ሰዕቤናት እዚኣቶም እዮም እዚኦም ምስ መፁ እዮም ሕጂ ኩሎም እቶም ስደት ቅትለት ማእሰርቲ ገለመለ ንብሎም ዘለና እዚኦም ስለ ዘለው እዮም ብድሕሪኡ ዝመፅእ ኢፌክት እዩ ሚሊታራይዝ እንተደኣ ጌርካ እቲ ሚሊታሪ በቃ ንዝተዛረበ ከይዱ ከኣስር እዩ ከጨው እዩ ገለመለ እዩ ስለዚ ኣረዳድኣና ከምዚ እዩ ፍታሕ ንዝብል ኣብ ተምሩት ኮ ዜና ክንከይድ ስለዚ ምስኡ
ጊዜ ፍታሕ መታን ከይተሓዋወሰና ኢና ኣየናይ ሩት ኮዝ ኣየናይ ከሳዕብየን እንተደኣ ዘይፈሊጥካ ፍታሕ ትመፅእ ከለካ ይተሓዋወሰካ እዩ ስለዚ ናብተን ሕጂ ትብሉ ኣለኹም እዚ መደምደምታ እዚ ልክዕ ምዃኑ ብኸመይ ብዓቐናዊ መለክዒታት ድርዕዎ ትኽእሉ ምክንያቱ እንተደኣ ብኣሃዛዊ ዝኾነ ክንድርዖ ዝክኢልና ሳብጀክቲቭ ከይኸውን ግምታት ከይኸውን ባዕላውነት ከይኸውን ብቀደሙ ንስኻትኩም ንሻዕብያ ስለ ዝፀላእኹም ይኹን ንስኻ ኤኤልኤፍ ስለ ዝኾንካ ካብ መጀመርታ ፀላእ ናይ ሻዕብያ ስለ ዝነበርካ ብዛዕባና ፅቡቅ ክትዛረብ ኣይንፅበን ኢና ክብሉካ ስለዚ ህዝቢ ከኣምን መታን ምክንያውን ፅባሕ ንኮ ካብቲ ዘለናዮ ኩነታት ወፂና ክንቅርም እንተደኣ ኮይና እንታይ ክእረም ዘለዎ ብደቂ ክንፈልጥ ነዞም ዝበልናዮም ልክዕነት ናቶም ንምርግጋፅ ሕጂ ናብ ኳሊቴቲቭ ኣናሊሲስ ክንኣቱ ኢና ናብቲ ዓቐናዊ መለክዕታት ክንኣቱ ኢና ዓቐናዊ መለክዕታት ዓንተወይ ዘ ግሎባል ስቴት ኦፍ ዴሞክራሲ ዴሞክራሲ ኣብ ኤርትራ ኣሎ ዶ የለን ናይ 2025 እቶም ኢንተርናሽናል አይዲኤል ዘፅምዕዎ ርኢና 4 መሓውር ኣለዋ ተባሂለን ነተን 4 ሪኢኹመን ኤርትራ ዳርጋ ኣብ ኩለን ድሕሪት እያ ዘላ ድሕሪ ብፆትና ምስ ኖርስ ኮርያ ምስ ሰሜን ኮርያ ክንወዳደር ከለና ኸ ሰሜን ኮርያስ ኣብ ገሊኡ ንዓና ትበልፀና ንኣብነት ኣብቲ ሪፕሬዘንቴሽን ዝብል አንተወይ ብጌጋ ከይትርድእዎ መለክዕታት ኣብኡ ኣለው ረቋሒታት ኣብኡ ኣለው ድሕረና ንናት ድሕሪ ደቡብ ኮርያ ኢና ዘለና ኣብ ሰብኣዊ መሰላት ቀዲምና ኣለና ኣብ ልዕልና ሕጊ ንሳ ተቐድመና ኣብ ተሳትፎ ህዝቢ ኣብ ምውሳን ጉዳይ ሃገሩን መፃዕ ዕድሉን ተመራርሕና ክንቴና ኣለና ንሳ ግን ተቐድመና ከባና ስለዚ ሓደ ግዜ ንትና ከምዚ ኖርስ ኮርያ ንብልሲ ኣብ ገሊኡ ቦታታት ቀዲማትና እውን ትኸይዳ እንተ ደኣ ሪኢኹማ ሶማልያ ኣብ ብዙሕ ግዜ ሰባት ንሶማልያ ክገልፅዋ ከለዉ ንሰምዕ ኢና ዳርጋ ኣብ መብዛሕትኡ ቦታ ኣብ ህንፀት ዴሞክራሲ ትሪእዋ ኣለኩም ኣብ ሪፕሬዘንቴሽን ጥራሕ ኢና ምስ ሶማልያ ማዕረ ዘለና እምበር ኣብቲ መሰል ናይ ደቂ ሰብ ምሕላው ልዕልና ሕጊ ፓርቲሲፔሽን ሲ ዳርጋ ኣብ ኩሉ ሶማልያ ኣብ ኤሪትራ ፀብለል ኢላ ትርከብ ንባዕሎም ኣብ ሕማቅ ኩነታት እዮም ዘለው በተዛማዲ ኢና ንዛረብ ዘለና ምስተን ሕማቃት ዝበሃላ ከማንሲ ሰብ ዋይ እዚ ሕማቅ ኩነታት እዩ ዘሎ ዝብለን ከማንሲ ንሕና ብድሕሪአን ጨራ ኮይና ኢና ዘለና ንዝብል እዩ እዚ እሞ ህንፀት ዴሞክራሲ ኤሪትራሲ ኣብ ጭራያ ዘላ ንብል ኣለና መበል 173 እያ ካብ 173 እንዳበልና ንገለፅ ኣለና ስለዚ ትረንድ ኣናሊሲስ ከዓ ክንገብር ደሊና ናይ ሎሚ ከም ካሜራ ስእላ ኣቢልካ እንተምፂኻዮ ናይ ሎሚ ካ ትገልፅ ዘለካ ዝፀንፈ እቲ ትረንድ ኣናሊሲስ ግን ናይ ዝሓለፈ ካብ 2017 2021 2022 2024 ሕጂ እንታይ በፂሕና ኣለና ንዝብል ክንሪኦ ክንደለ ከለና መሰረታዊ ፍልልይ ዝበሃል የብሉም ናይ ኤሪትራ ኖርስ ኮርያ እውን ከማና ስለዚ ዝረአ ስለዚ ንነዊሕ እዋናት በቃ ኣብ ህንፀት ዴሞክራሲ ፈፂሙ ዘይስራሕ ጠጠው ኢሉ ዘሎ ብኮነ ኢሉ ዝተገብረ ምዃኑ ጭብጥታት ዘርኤካ እዩ እቲ ጥውያ ንብሎ ዝነበርና ደቂ ምዃኑ እዚ ይምስክረልና ምክንያቱ ንዝሓለፈ 7-8 ዓመት ኣብ ህንፀት ዴሞክራሲ ንእሽተይ ነገር ለውጢ ምርኣኻ ጠው ደሊኻ እንተዘይኮንካ ዝጨወየ ጥራሕ እዩ ከም ዘላታ ኮፍ ከብላ ዝኽእል ብድሕሪኡ እቲ ዓንተወይ ብዛዕባ ሰብኣዊ መሰላት ኢና ንዛረብ ነርና እዚኣ ኣብቲ ኣብነት ኢለ ገሊፀያ ስለ ዝነበርኩ ኤሪትራ 3 ካብ 100 ትረክባላ ፖለቲካል ራይት የለን ኣብ ኤሪትራ ሲቪክ ሊበርቲስ እውን የለን ስለዚ ሂማን ፍሪዶም ሰብኣዊ መሰል ከምዘየለ ርኢትና ብዙሓት ሰባት ኣብ ከምዚ ከነቅርቦ ከለና መቃትዒ እንዳገበሩ ዝቀርቡ ወገን እንታዮም ነይሮም እሞ ናብ ኣፍሪቃ ኩሉ ኳኢዶ ናይ ፅናዕ ኢድ ናይ ኤሮጳውያን እዩ ኣፍሪቃውያን ክምዕብላ ስለዘይደልያ ንዝብል ኮነና ክሕግዘና ኢልና ነዚኣ ኣቅሪብና ኣለና እተን ኣንተወይ ዝረኣኹመን ኤሪትራ ኖርስ ኮርያ ኢትዮጵያ ርኢናየን እንዲና ኣፍሪቃ ግን ኣትዜን ዝመሓየሽ ኣላ
ንኣብነት ኤሪትራሲ ኣብ ሂውማን ፍሪዶም ዝተለጥቢ ኢትዮጵያ 18 ጥራሕ ካላ እዘን ንሪአን ዘለና ብድሕሪአን ዘለዋ 7 ናይ ኣፍሪቃ ሃገራት እሞ ረኣይወን ካፖ ቨርደ 92 ሞሪሸስ 86 ካብ 100 ሳውዝ ኣፍሪካ 81 ሲሲሊ 80 ጋና 80 ቦትስዋና 75 ናሚብያ 73 ስለዚ ናይ ኣፍሪቃ ፀገም እዩ እንዳተባህለ ከየጋየና ናይ ኣፍሪቃ ኣይኮነን ኣፍሪቃውያን ካብኡ ወፅን ሰብኣዊ መሰላት ኣብ ምኽባር ዝነጥፋ ብዙሓት ሃገራት ኣብነታውያን ክኾና ዝኽእላ ኣለዋ ንሕና ኣበይ ተሪፍና ወይ ባክ ኣበይ ከም ዘለና ዝሕብር ስታይ እዩ ሕጂ ክልተ ነገራት ገሊፅና ዴሞክራሲ ኣብ ኤርትራ ከም ዘየለን ሰብኣዊ ሓርነት ኣብ ኤርትራ ከም ዘየለን ገሊፅና ዋ እሞ ምናልባሽ ዝናትኩም መለክዒታሲ ከመይ ጌርኩም መለክዒታትኩም ተማሚንኩምሉ ነዘን ክትፎን ፅንሕኩም ቲንክ ታንክ ካብ ብዙሓት ኣብ ዓለምና ሎሚ ብጣዕሚ ብዙሓት ቲንክ ታንክስ እየን ዘለዋ ናይ ዝተወሰና ጥራሕ ኣምፂኹም ነቲ ንዓኹም ትደልይዎ ባያዝ ኮይንኩም ነቲ ስኹም ትደልይዎ ዝገልፃ ጥራሕ ኣምፂኹም ከይትኾኑ ዝብል እውን ክቐርብ ይኽእል እዩ ስለዚ እዚ ባያዝ ከይህልወና እንታይ ኢና ጌርና ምክንያቱ ባያዝ እንተልይኳ ሲስተማቲካሊ ነቲ ኣሃዛትካ ነቶም መለክዒታ ነቶም ዝረኸብካዮም ውፅኢታት ስኪቡ ይገብሮ እዩ ስለዚ እዚ ናይ ሴሌክሽን ባያዝ ከም ዘየለ ንምርኣይ ሕጂ ከጋጥመና ዝኽእል ናይ ሴሌክሽን ባያዝ ኢንፎርሜሽን ባያዝ ኢቫሉዌተር ባያዝ እዩ ኢቫሉዌተር ባያዝ ከይህልወና ሳልሳይ ደረጃ ሕጂ ናባኹም ንበፅሕ ኣለና ገምግሙልና እንዳበልና ረኣይዎ እንዳበልና ስለዚ ንሕና ተሰሪሕና እስከ ንስኻትኩም ከ ካባና ዝተፈልየ ካልእ መለክዒታት ትፈልጡ ኢኹም ንስኹም ከንታይ ትብሉ ስለዚ እዚ ነቲ ኢቫሉዌተር ባያዝ ወይ ኮደር ባያዝ ዝበሃል ኤሊሚኔት ክገብረና ኢና ደረጃ ብደረጃ ንወርቶ ዘለና ኢንፎርሜሽን ባያዝ ከይህልወና ከዓነ እንታይ ኢና ንገብር ዘለና ገሌና ናይ ህዝባዊ ግንባር ፀንሕና ኢና ገሌና ናይ ተጋድሎ ሓርነት ኢና ንስኹም ናይ ህዝባዊ ግንባር ስለዝኾንኩም ንህዝባዊ ግንባር ዘመልክዓ ደሊኹም ኢኹም ተምፅወን ንስኹም ፅልኢ ናይ ህዝባዊ ግንባር ኣለኩም ተጋድሎ ሓርነት ኤሪትራ ስለዝነበርኩም ፍኡ ጥራሕ ኢኹም ተምፅኡ ከይበሃል ሪቼክ ክንገብሮ ነይሮና ነዚ ኩሉ ሴሌክሽን ባያዝ መታን ከይህሉ እዚኦም ቫሪየስ ፕሮክሲ ኢንዲኬተርስ ከዓ ተጠቒምና ብዙሓት እዮም ዘለው ግን ካብቶም ኣፀቢቖም ውርያት ዝኾኑ ብተዛማዲ ነቲ ዴሞክራስን ሰብኣዊ ሓርነትን ዘይምህላው ብተዘዋዋሪ ከረጋግፁና ዝኽእሉ ካልኦት ቲንክ ታንክ ዝገበርዎ ኤሪትራ ከ ኣብ ከምኡ ኣበየናይ ደረጃ ኣላ ትብል መለክዒ ኣብ መወዳእታ ህይወት መነባብሮ ናይ ደቂ ሰብ ምስ ተመሓየሸሲ እታ ናይ መጨረሻ መለክዒት ኮይና ዘላ ሕጂ ኣብ ዓለምና እንታይ ግሮስ ናሽናል ሃፒነስ እያ ኩሉ ዴሞክራሲ ሃኒፅካሉ መሰላቱ ሂብካዮ መነባብሮ ኣመሓይሽካሉ እዚ ኩሉ ዝገበርካዮ ድምር ናቱ ግን ሕጉስ ድዩ ተሓጊሱ ድዩ ትህዝቢ ተሓጊሱ ድዩ ዝነብር ዘሎ ትብል እያ እታ መለክዒት ስለዚ ኣብዚ ክንርኢ ክንደሊ ከለና ብኣጋጣሚ ኤሪትራን ኖርዝ ኮርያን ኣይኣተዋን ስለዚ እዛ መለክዕቲ እዚኣ ክተገልግለና ስለዘይከኣለት ኣገዳሲት እያ ነይራ ሂማን ፍሪዶም ግን ዓንቲ ወይ እውን ገሊፅናያ ነርና ኢና የእቲናያ ኢና ኢኮኖሚክ ፍሪዶም እዞም ሄሪቴጅ ኢንተርናሽናል ዝበሃሉ ዘዳለውዎ ኣሎ ብዛዕባ ቁጠባዊ ሓርነት ሕጂ ካብቲ ሂማን ፍሪዶም ካብ ሰብኣዊ ሓርነት ቁጠባዊ ሓርነት ሓደ ኣካል ናቱ እንድዩ ኣብኡ ኤሪትራ እንታይ እዩ ዘለዋ መበል ክንደይ ኣላ መበል 171 ካብ 173 ኖርዝ ኮርያ ዕራ 176 176 እንዳበልና ንሪኦ ሕጂ በዓል ኢስቶንያ 8ይ ደረጃ እየን ዘለዋ ዝሓሸ ቁጠባዊ በዓል ሲንጋፖር ቀዳመይቲ ሲንጋፖር ትብሉ እንዲዮም ዝብሉና ነይሮም እንታይና ንብል ዘለና ቁጠባ ሓርነት ዝምነሰብ ብዛዕባ ኤሪትራ ሲንጋፖር ክትኸውን እንተሓሰበሲ ሓጢኣት ኣይኮነን ንክብል ኢለ የምፅያ ምሳና ዝተበገሰት ግን ኢስቶንያ ሕጂ ቁጠባዊ ሓርነት ኣብ ዝለዓለ ደረጃ በፂሓላ ኣብ ዓለምና ሻሙነይቲ ተሰሪዓሉ ስለዚ ክንስራሕ ምኻእልና ምሳና ናፅነታ ዘምፀት ኣብ ሻሙነይቲ ደረጃ ክትስራዕ ከላ ንሕና ኣብ ጭራ መበል 171
ኢና ተሰሪዕና ዘለና ፍሪደም ሃውስ ፕረስ ናይ ፕረስ ነፃነት ኣብ ኤርትራ ኣሎ ዶ እንድሕር ዛሪእኹሞ ኣብ ዓለም ጭራ ንሕና ኢና 180 ሃገራት እየን ንኖርዝ ኮርያ ጥርሒና ቀዲምናያ ዘለና ስንጂ ዓዲ ኢስቶንያ እንተዳሪእኹመን ግን ኣብ ሶቪየት ካምፕ ወፅያሲ ኣብዚ ዝሓለፈ 34 ዓመት ምሳና ተጓዒዛስ ኣብ ዓለም ናይ ፕረስ ነፃነት ኣብ ምውሓት ኣብ ተባዕታዊ ደረጃ ተሰሪዓላ ቁጠባዊ ሓርነት ኣብ ምውሓስ 8ይ ደረጃ ተሰሪዓላ ስለዚ እዚ ኢና ብጣዕሚ ደኺምና ከም ዘለና ኣብ ኣፍሪካ ከም ባዕሉ ሞሪሸስ ዝኣምሰለ ኣብ ቁጠባዊ ሓርነት ይኹን ፍሪዶም ፕረስ ሰጉማን ከም ዘለዋ የርእየና እቲ ሓንቲ ወይ ኢንስቲቱሽናላይዝ ዝኾነ ኮራፕሽን ኣብ ኤርትራ ኣሎ ክንብል ከለና እዚኦም ከዓ ካልኦት ቲንክ ታንክ ዝገበርዎ እዮም ኮራፕሽን ፐርሰፕሽን ኢንዴክስ ኤርትራ ኣብ መበል ክንደይ ኣላ እቲ እውያ ዝገበረሲ ክሪፕቶክራቲክ ሲስተም ኦፍ ጋቨርነንስ ፈጢሩ እዩ ንብሎ ዘለና በዞም ካልኦት እዚኦም ካልኦት እዮም ዓንተወይ ኣርእዮምና ሕጂ ብዚ ንሃለኩም ኮራፕሽን ፐርሰፕሽን ኢንዴክስ ኣብ ኤርትራ መበል 173 ኖርዝ ኮርያ ትቅድመና ዝሓከት እያ ካባና ብብልሽውና ሶማልያ ጥራሕያ ብድፍረና ተሰሪዓ ዘላ 179 ካብ ዓለም ስለዚ ንሕና ምስተን ብኮራፕሽን ዝምለያ ሃገራት ምስአን ኢና ኣብቲ ጨፍ ከም ዘለና የረድኣና እሞ መለክዒታት ኣብቲ ሰነድና ብጣዕሚ ብዙሓት እዮም ዘለው ነዚ ሰሌክሽን ባያዝ ኢንፎርሜሽን ባያዝ ከየጋጥመና ንተኸታቲልና ንክኡ ኣቮይድ ንምግባር ዘምፃና እዩ ሓንተወይ ዝበልኩኹም ናይ ኮራፕሽን ፐርሰፕሽን ኢንዴክስ ኣብ ዓለም መርኣይወን እተን ኣፀሊሞምለን ዘለው ኤርትራ ብዘላትኩም ሳውት ሱዳን ኣላ ሶማልያ ኣላ ሊብያ ኣላ ቬኔዙዌላ ብዘላ ኖርዝ ኮርያ ብዘላ እዚአንተን ኣፀቢቑ ደሚቐን ዘለዋ እየን እዚአንተን ዝለዓለ ኮራፕሽን ዘለወን ሃገራት ተባሂለን ዝግለፃ ዘለዋ እየን ስለዚ ኣበይ ደረጃ ከም ዘለና ተዓንተወይ ዝበልናሲ ክሪፕቶክራቲክ ሲስተም ኦፍ ጋቨርናንስ ኣሎ ኣብ ኤርትራ ኢልካ ንክትዛረብ እዚ ናይ 2024 መፅልቲ ዘካየድዎ እቲ ሪፖርት ግን ናይ 2025 እዩ እዚኣ እውንታ ሂማን ፍሪዶም ንብላ ዝነበርና እዘን ፒንክ ካለር ዘለዎን እንተዳሪኹመን ኤርትራ ኢትዮጵያ ሶማሊ ገለ እዚኣተን ኩለን እተን ኖት ፍሪ ሰብኣዊ ሓርነት የብለንን ተባሂለን ተገሊፀን ዘለዋ ሃገራት እየን እሞ ኣብ እዘን ክሳብ ሕጂ ዝኸድናዮ ዳርጋ የርእየካ እንድዩ በልት እዚ ናይ በርትማንስ ትራንስፎርሜሽናል ኢንዴክስ ንዓለም ብምሉእ ይግምግም ስለ ዘሎሲ ሰለስተ ዝበልክዎን ዓንተወይ ገሊፀየን ነይረ እንዴ ንዕአን እየን ኣብዚ ገሊፅናየን ካብዚአን ዝገልፀልኩም ሕጂ እንታይ እቲ ፖለቲካል ትራንስፎርሜሽን ኣብ ኤርትራ ራንክ 132 ሃርድ ላይን ኣውቶክራሲ ዘሎ እዩ ዝብላ ሃርድ ላይን ኣውቶክራሲ በቃ ምንም ቶታሊታርያን ማለት እዩ በቃ ገባቲ ገለመለ ኩሉ ዓይነት በቃ ንሕና ምሳና ጥራሕ ድዩ ሶማልያ እንተኸይድካ ሃርድ ላይን ኣውቶክራሲ እዩ ዘሎ ኖርዝ ኮርያ እንተኸይድካ ከምኡ እዩ ኢስቶንያ ግን ኮንሶሊዴትድ ዴሞክራሲ ስለምንታይ ዘምፃ ዘለኹ ደጊመ ኢስቶንያ ከምቲ ዓንተወይ ዝበልኩኹም ምሳና ምቁራን ክትከይድ ዝግባእ ክንበፅሖ ንኽእል ነርና ኢና ኮነ ተባሂሉ ብኡ ከዓ እቲ ጭውያ ዝበሃል ዘሎ ሓንፆ ዘይከኣልካ ጠጠው ኣቢልካያ ዘለካ ጭውያ መንግስቲ ስለ ዝኾነ እዩ ኣብቲ ኢኮኖሚክ ትራንስፎርሜሽን ኢስቶንያ ልክዕ ከማና ተበጊሳ ኣብ ሓይሊ ኣድቫንስድ ናይ ቁጠባዊ ሓርነት በፂሓላ ይብላ ንሕና ሩዲመንታሪ ኤርትራ ሶማልያ ኖርዝ ኮርያ ኣብ ሓደ ደረጃ እቲ ቁጠባዊ ሓርነት ንብሎ ዘለናሲ መባእታዊ ይኮን የለን ናእሽቱ እንተዘይኮይኑ የለን እቲ ዝሓመቐ ደረጃ ናይ መወዳእታ ጉጅለ ኢና ተሰሪዕና ከም ዘለና የርእየና እቲ ምሕደራ ናይ መንግስቲ ኸ እቲ ምሕደራ ናይ መንግስቲ ኣብ ኢስቶንያ ምሳና ዝተበገሰት ኮሚኒስት ዝነበረት ዓዲ ጠቕሊላ ዝወፀት ሕጂ ቨሪ ጉድ ጋቨርናንስ ኣለዋ ወድ ኣባውት ኤሪትራ ኸ ሶማልያ ኸ
ኖርዝ ኮርያ ከይ ንፈልዐሉ ኣብ ሰለስቲአን እቲ ዝመፅናዕቲ ዝገበሩ ሰባት ፈይልድ እዮም ኢሎማት ጋቨርናንስ ኢዝ ፈይልድ ኢሎማት ፈሺለን እየን ምሕደራስ ፈሺለን እየን ኢሎም ደረጀአንን ዝረኸብኦ ነጥብን ኣብቲ ተቐሚጡ ኣሎ ስለዚ ዝፈሸለት ምሕደራ ኣብ ኤሪትራ ኣሎ ንዝብል ብቁዕ መደምደምታ ንክንበፅሕ ኣኽኢሉና ኦኬይ ምሕደራ ዝፈሸለ ፕሮክሲ ኢንዲኬተር ኣሎ ምዕባል ዓቕሚ ሰብ ገሊኦም ሓርነትካ ሰብኣዊ ሓርነት ይኽልክሉ እሞ ቁጥባዊ ሓርነት ግን የውሕሱ ከም በዓል ቻይና ስለዚ ክትምዕብል እውን ትኽእል ኢኻ ብተዛማዲ ኣብ ብዙሕ ነገራት ኩሉ ፅቡቅ እንዳኸደት ኣብ ሰብኣዊ ሓርነት ቁሩብ ድሕት ዝበለት ሲንጋፖር ኣላ ሰብኣዊ ዓቕሚ ሰብ ግን ላዕሊ ብፅሓሲ መነባብሮ ናይ ህዝቢ ብጣዕሚ መሰረታዊ ለውጢ ዝገበረት እያ እስኪ እዚ ኸ ኤሪትራስ ከመይ ንበል እስከ ንርአያ ንኣብነት ምስ ሲንጋፖር ከነወዳድራ ከለና ሲንጋፖር ኣብቲ ሂማን ዲቨሎፕመንት ኢንዴክስ ዳርጋ 94 ሚእታዊት ክትረክብ ከላ ኤሪትራ 50 ካብ ሚእቲ ጥራሓ ትረክብ ዘላ እቲ ዝገርመኩም ካብቲ ናይ ዓለምና ማእኸላይ ገምጋም ከ 77 ካብ ሚእቲ ክኾን ዝግብኦ ንምሳት ኢና ንረክብ ዘለና ንሕና ወዲቕና ኣለና ማእኸላይ ናይ ዓለም ገምጋም ከማን ኣይረከብና እቲ ዝገርም ኢትዮጵያ ኤሪትራ ስለዚ እቲ ዓቕሚ ሰባ ከተማሕበል ኣይክእልትን ሶማልያ ትሕተና ዘላ ብራንክ ኣብ ዘለና እዚ ክንደይ እቲ ሂማን ዲቨሎፕመንት ኢንዴክስ ንብሎ ዘለና ረቋሒታት ኣለው ነዞም 3-4 ረቋሒታት እዩ ቀንዲ ኣብ ግምት እትዩ ዝኸይድ ቀዳማይ ዕድመ ናይ ሰብ እንተ ደኣ ምምሕያሽ ኣሎ ኮይኑ ዕድመ ናይ ሰብ እንዳነውሐ እዩ ዝኸይድ ኣብ ኤሪትራ ዕድመ ናይ ሰብ ብናይ ዩኤንዲፒ ሪፖርት ናይ 2025 68.6 እዩ ዕድመ ስለዚ ኣብዛ ገዛ ዘለኩም ልዕሊ 68.6 ዕድሜኩም ዘሎ ናይ ካልኦት ሰባት ሰሪእኩም ኢኹም ትነብሩ ዘለኹም እምበር ዕድመ ናይ ኤሪትራውያን 68 እያ ኣብ ኢትዮጵያ 67 እዩ ናይ ዓለም ማእኸላይ ገምጋም 73 እዩ ስለዚ ብጣዕሚ ንሕናሲ ከም ሃገርና ከም ዓለምና ኢና ዘለና ክንብል ዘይንክእሉሉ ደረጃ ምክንያቱ 68 ይጠጠው ዝብል ዘሎ ማእኸላይ ገምጋም በዓል ሲንጋፖር 83 በዓል ማሪሸስ 75 ኣካባቢ ኣብፂሐን እየን ኣብ ትምህርቲ ኤክስፔክትድ የርስ ኢን ስኩሊንግ እንተ ደኣ ርኢና በዓል ሲንጋፖር በዓል ማሪሸስ ሃብቲመን ዘለዋ እቲ ውላሲ ኣብ ቤት ትምህርቲ ዝነውሕ ዓመታት ይመሃር ኣሎ ኣብ ሲንጋፖር ዳርጋ 17 ዓመት እዩ ትምህርቲ ኣብ ኤሪትራ 7.3 እዩ ዘሎ ሳዕ ክንደይ ድሒርና ገምጋም ናይ ማእኸላይ ገምጋም ናይ ዓለም 13 ዓመት እዩ ስለዚ እቲ መንግስቲ ፈይል ገይሩ ንዝብል ፕሮክሲ ኢንዲኬተር ናይ ዩኤንዲፒ ከዓኒ እዚ የረጋግፀልና ባዕ ክንደይ እቲ መንግስቲ ናይ ባሓቆም እዮም ጋቨርናንስ ፌይል ገይሩ ከም ዘሎ የርእካ እቲ ሚን የርስ ኦፍ ስኩሊን ዝብል እውን ኣብዚ ኣወዳዲሩ ኣሎ ኣብ መወዳእታ ከይትካሲ ኣብ ሃገር ምምሕዳር ምስ ተኸድካ መነባብሮ ናይ ህይወት ዓይነት ህይወት መነባብሮ ንምምሕያሽ ሲንጋፖር ኣብ ዓመት ማእኸላይ ገምጋም ነብሲ ወከፍ ሰብ 111,000 ዩኤስ ዶላር ኣታዊታት ኣለዎ ጂዲፒ ፐር ካፒታ ልዕሊ 100,000 እዩ ዝብል ዘለኹ ኤሪትራዊ ማእኸላይ ገምጋሙ 2,000 እዩ ዝብል ዘሎ ኣብ ሶማል 1,400 እዩ ናይ ገምጋም ማእኸላይ ገምጋም ናይ ዓለም 20,000 እዩ ስለዚ 20,000 ማእኸላይ ገምጋም ከም ህዝብና ኣለና ክንብል 20,000 ዝግባእና እቶት ናይ ስድራ ቤት ኣብ 2,000 እዩ ዘሎ ናይ ነብሲ ወከፍ ሰብ ፐር ካፒታ ስለዚ ክሳዕ ክንደይ ወዲቕና ከም ዘለና ሚዛንና ዘርኢ እዩ ንምባል ዝቐረበ ጃስቲፊኬሽን እዩ እዚ ብመንፅር እተን ቨሪ ሃይ ሜዲዮም ሎው እንዳተባሃላ ሳብ ሰሃራን ኣፍሪካ ምስ ናይ ዓለም
ምስ ሲንጋፖር ምስ ገለ ከተወዳድራ ከለካ ኢትዮጵያ እዚ ኩሉ የርእየካ እሞ ኤሪትራ ስቕኢልና ኣይኮናን እቲ ሓፈሻዊ መደምደምታ ዝበፅሕ ዘለና እዚ ትንተናታት እንተዳ ሪኢኹሞ ካብተን ቨሪ ሃይ ሂውማን ዲቨሎፕመንት ኢንደክስ ክንደይ ልሕቕና ከም ዘለና ሜድዩም እውን ኣይኮናን እተን ለው ዝበሃላ እውን ቀዲመናና ከይደን ከም ዘለዋ እዚ ኩሉ እዩ ዘርእየካ ምሳብ ሰሃራን ኣፍሪካ ክንወዳደር ከለና ኣበየናይ ደረጃ ኩለንሲ ኩለን ከም ዘለና እዩ ዘርኢ እሞ ነቲ ባያዝስ ዝበሃል ኣቮይድ ንምግባር እዞም ኩሎም እዚኣቶም መለክዕታት ተጠቒምናሎም ኢና ዝያዳ ከዓነ ሳስቴናብል ዲቨሎፕመንት ጎል ኣብ ምምዕባል ዝርከባ ዘለዋ ሃገራት መዋፅኦአን ሳስቴናብል ዲቨሎፕመንት ጎል እዩ ተባሂሉ ንዕኡ ይሰርሓሉ ኣብ ዘለዋ ልስት ኤሪትራ ንዕኡ ዘይትሰርሓሉ ምህላዋ ከዓነ ብድሕሪ የርእየኩም ዩናይትድ ኔሽን ዝኣከቦ ኮንፈረንስ ኩለን እተን ኣብ ሊስት ዲቨሎፕድ ካንትሪ ዝበሃላ ኣሚነን መዋፅኦ እዚ ኢለን ሳስቴናብል ዲቨሎፕመንት ጎል ዝበልኦ ኤሪትራ ኣብ ዝተሓተ ደረጃ ከም ዘላ መረጋገፂ ናይ ዩናይትድ ኔሽን መርትዖት እንትብል ፍራጃይል ስቴት ኣብ መወዳእታ ኣብቲ ናይ ትራንስፎርሜሽን ፌል ዝገበረት ስቴት ምዃኑ ርኢና እሞ ባያዝ ኣቮይድ ንምግባር ካልእ መለክዕ እስካ ከዓ ንርአየልና በዚኦም ፋንድ ፎር ፒስ ዝበሃሉ ካልእ ዘፅንዕዎ ካልእ መለክዕታት ገይሮም ረቋሒታት የእትዮም ዝረኣይዎ እንታይ እዮም ዝብሉ ዘለዉ ኮሄሽን ኢንዲኬተር ዓንተ ወይ እስማኤል ሓትት ነይሩ ኔሽን ቢልዲንግ ሓንቲ ሃገር ናፅነታ ልዕላውነታ መሰረጋገፅ ካላሲ ክንደይ ጥሙር ሕብረተሰብ ኣሎ ክንደይ ተራዳዲኡ ተፀዋቢሩ ክኸይድ ዝኽእል ሕብረተሰብ ኣሎ ንዕኡ እቲ ኔሽን ቢልዲንግ ኮንሰፕት እዚ ኮሄሽን ኢንዲኬተር ክንደይ ተተሓሒዝና ነዚ ፀገም ዝንውፃዮ ዝብል ሕብረተሰብ ዝተፈላለየ ሕብረታት ክህልዎ ይኽእል በቲ ሕብረታቱ ብሃይማኖት ክትገልፆ ትኽእል ብኣውራጃ ክትገልፆ ትኽእል ብፆታ ክትገልፆ ትኽእል ብዝተፈላለየ ኤትኒካዊ መበቆል ሃይማኖታዊ እምነታት ኣብ መወዳእታ ግን ክንደይ ኮሄሽን ኣሎ ክንደይ ተፀዋዊሩን ተራዳዲኡን ተደጋጊፉን ካብዚ ዘለናዮ ሽግር ከመይ ጌርና ንወፅእ ኢሉ ሓቢሩ ይሰርሕ ኣሎ ዘርኢ እዩ እቶም ካልእ ናይ ቁጠባዩ ፖለቲካዩ ሶሻል ኤንድ ክሮስ ካቲንግ ኢሹስ እውን ኣሎ በዚ ገይሩ ንኤሪትራ ምስ ክስታይ ምስ ገበረ ኤሪትራ ካብተን ፍራጃይል ስቴትስ ኮይና ትቕበል ፍራጃይል ማለት በቃ ኣለርት ናይ መወዳእታ ኣለርት ቨሪ ኣለርት ኣለዋ ብድሕሪ ኤርትራ ውሕድ ሃገራት ተፅንዓ ኣብ ፍራጃይል እያ በቃ ኣብ ፈረክደሽ ኣብ ትብል ዘላ ስቴትስ ኣለዋ ዝበሃላ ኢትዮጵያ ከማና እዮም ባይዘወይ ስዒሎም እዮም ዝምኩሕልና እምበር ኖርስ ኮርያ ከማና እዮም ንሕና ከማና እዮም ዘለና ስለዚ ነቲ ሓንቲ ወይ ንብሎ ዝነበርና ደጋጊምና ፕሮቼኪን እንዳገበርና ነቲ ባያዝስ ኣቮይድ ንምግባር ንጥቀመሎም ሜላታት ምዃኖም ንምሕባር እዩ እሞ የቐኒየለይ ሕቶታት ክንምልሽ ክንፈትን እንድሕር ወዲኻ ኣንሸር ግበራ ኦኬ ታንክ ዩ ሰንጋል እሞ ኣብዚ ሰንጋል ዘቕረበልና ክትወስኹ ትደልዩ ኣባላት ኣዳራሽ ዘተ እንተዳ ኣልዮም ኮንኩም መጀመርያ ንኣሓትኩም ዕድል ክበኩም ክውስኽ ዝደሊ ኦካይ ዝኾነ ይርኢ ኣለኹን ስለዚ ናብ ዕዱማትና እቲ ዕድል ይህብ ማለት እዩ ኣብቲ ሓውና ሰንጋል ዘቕረቦ ፕሬዘንቴሽን ክበርህ ኣለዎ እትብልዎ መጀመርያ ዕድል ክህብ እስማኤል ሓፋቢል الرأي إسماعيل መጀመሪያ very fascinating ሰንጋል ናይ ባሓቂ ወርቂ ዝኾነ እዩ ንሕና ከም ኤርትራውያን ንማረር ኢና እዞም ምሁራት ኣበየለው እንታይ ይገብሩ ኣለው ኢና ንማረር ኢና
እዚ ላኪን እዚ ሓደ ኣብነት እዩ ኣብ ሓቂ ሰረፎ ነገር የለን يعني ሕማምና እቲ it is very well diagnosed يعني ማለት ኣብ ሓኪም ከይድካ ሕማምካ ክነግሩካ እንከሎ ድሕሩ እንታ ትፅበ እቲ መድሃኒት ኢኻ ትፅበ يعني ስለዚ I think we all agree እዚ ኣብዚ ኮሽን ዝገብር ላላ ከምዚ ኮነን ኢዱ ክማጎ ዝኽእል ኤርትራዊ ሕጂ ኣብዚ ህሞት እዚ የለን ዋላ ወነሴ እንድሕር ዳ ሕልና ዘለዎ ሚኒስትር ናይ ኣብዚ ናይ ስርዓት ናይ ግድፍ እውን ይሃሉ ሕልና ዘለዎ ከማን ነዚ ሪጀክት ክገብሮ ኣይክእሉ ይባሃል ሕጂ ግን እታ ናይ ሕደዚ ሃውስ ክሓትት ደልየ يعني ኩሎም መፅናዕቲ ክገብሩ እንከሎ ኢኮኖሚስት ድዮም ሶሻሎጂስት ድዮም ገለ ካብኦም ዝድለ ነገር መፅናዕቲ ምቕራር እዩ ሕጂ ማዕና መፅናዕቲ ተቐሪቡ በጋ እንታይ ክኸውን ዘለዎ ኣበይ ክኸውን ዘሎ ሓደ ናሽናል ኣርካይቭ ክህሉ ኣሎ ሓደ ናሽናል ባንክ ክህሉ ኣሎ እዚ ዝኾነሉ ምክንያቱ እዚ ዝድለየሉ ቦታ ኣሎ እንደገና ንዓ ሰንጋል እስከምታ ክንገብር ኣፅኒዕ ክንዲ ዝበሃል ሰንጋል ኦልሬዲ ኣፅኒዑ ኣብ ካስተዲ ወይ ከዓ ኣብ ኣርካይቭ እንተሎ ነታ ሃገር እሲ ብዙሕ ኣገልግሎት ይተብር ሕጂ ግን then our problem is the politicians okay economists ኣቕሪቦም ኣሎ يعني diagnosis ብኩሉ ሸነኻት ኣቕሪቦም ኣሎ what are the politicians you do يعني ሕጂ ካ እቲ politicians እዮም ሕጂ ወጋ ነዚ ሕማም እዚ ክእለ እንድሕር ዳ ኮይኑ ወይ ክሕከም እንድሕር ኮይኑ يعني መድሃኒት ከምፅኡ ዘለዎም يعني سبسكريبشن هذي بدان كم تقولوا زلمة زي بوليتيكا وين حاجة زي هاوس زي ناي ذاتي هاوسي مو نازي سوليشن لازم خمسة عينك مثلا حتى تقرر بس ينالعو بجبار ذو علم ونين تحمان كأل خالي مصنعتي وكا political أساسي political wing نقول له وكا كم زي سنغال بأساس mostly كابي socio economic point of view نعي كم استرد أني تي صناعتي بpolitica أجواب كي يعني solution أي مركب خلصي نزخو كأبايتا زور حمام يعني حمام ناي فحفح حمام ناي political polarization زي سي زي هاوسي أنا وطنا لودو خمسة سمع شيء يعني خصبدو نخيل يخبل بلي يعني بدي خطاوي هو على لو حجزنا خلينا نزلوا صفاون هم أبان من الشيء غير يخوني بده thank you very much thank you إسماعيل